ሓይልን ኢኻ፣ ብጸበባ ድማ ፍጡን ረድኤትና ኢኻ። ኦ፣ ምሳና ስለ ዘለኻ፣ ኣብ ጎንና ስለ ዘለኻ፣ ጥንቃቐኻ ንዓና ከቢድ ስለ ዝኾነ፣ ዓቢ ስለ ዝኾነ እግዚኣብሔር ኣቦ። ሃሌሉያ። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ ዝተገብረልኪ ሰናይ ኩሉ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንሕማምኪ ኸኣ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንድልየትኪ ብጽቡቕ ነገር ዘጽግብ እዩ። ንእስነትኪ እውን ከም ንስሪ ትሕደስ ኢሉ። እግዚኣብሔር ይመስገን። ነፍሰይ ንእግዚኣብሔር ባርኺ። ነፍሰይ ንእግዚኣብሔር ባርኺ። ነፍሰይ ንእግዚኣብሔር ባርኺ። ኣባ ዘብል ቦታ ዕጻ በጺሑኪ፣ ዕድለኛ ነፍሰይ ባርኺ ኣምላኪ። ኣባ ዘብል ቦታ ዕጻ በጺሑኪ፣ ዕድለኛ ነፍሰይ ባርኺ ኣምላኪ። ኣባ ዘብል ቦታ ዕጻ በጺሑኪ፣ ዕድለኛ ነፍሰይ ባርኺ ኣምላኪ። ባርኽዮ፣ ባርኽዮ፣ ኣቲ ነፍሰይ፣ ሽምካ ይባረኽ። ከይደኸምኪ ባርኽዮ፣ ኣቲ ነፍሰይ፣ ባርኽዮ። ከይሰልከኺ ኣቲ ነፍሰይ፣ ከይደኸምኪ ኣቲ ነፍሰይ፣ ኣባ ዘብል ቦታ ዕጻ በጺሑኪ፣ ዕድለኛ ነፍሰይ ባርኺ ኣምላኪ። ኣባ ዘብል ቦታ ዕጻ በጺሑኪ፣ ዕድለኛ፣ ዕድለኛ ነፍሰይ ባርኺ ኣምላኪ። ባርኽዮ፣ ባርኽዮ፣ ኣቲ ነፍሰይ፣ ሽምካ ይባረኽ። ከይሰልከኺ ባርኽዮ፣ ኣቲ ነፍሰይ፣ ባርኽዮ። ከይደኸምኪ ባርኽዮ፣ ኣቲ ነፍሰይ። ሃሌሉያ። ባርኽዎ እስኪ ነዚ ኣምላኽ እዚ፣ እግዚኣብሔር ይመስገን። ባርኽዎ እስኪ ነዚ ጎይታ እዚ፣ እግዚኣብሔር ይባረኽ። ሃሌሉያ። ኦ፣ ኣብ ስርሑ ፍጹም ዘይጋገ፣ ጻድቕ ፈራዲ እዩ ዘይሕመ፣ ነቶም ዘፍቅርዎ ዘፍቅር እዩ፣ ነታ እቲ ነፍስ። ሰናይ እዩ፣ ሰናይ እዩ፣ ንዓይ ሰናይ እዩ፣ ገጽ ሰብ ሪኡ ዘየዳሉ ሰናይ። ሰናይ እዩ፣ ሰናይ እዩ፣ ንዓይ ሰናይ እዩ፣ ገጽ ሰብ ሪኡ ዘየዳሉ ሰናይ። ሃሌሉያ፣ ሃሌሉያ። እስኪ መዘምራን ናብዚ እናመጻኹም፣ እግዚኣብሔር ይመስገን፣ የሱስ ክርስቶስ ጎይታ እዩ። ሃሌሉያ። ባርኽዮ፣ ባርኽዮ፣ ኣቲ ነፍሰይ ባርኽዮ፣ ከይደኸምኪ ባርኽዮ፣ ኣቲ ነፍሰይ ባርኽዮ፣ ከይሰልከኺ ባርኽዮ፣ ኣቲ ነፍሰይ ባርኽዮ፣ ከይደኸምኪ ባርኽዮ፣ ኣቲ ነፍሰይ ባርኽዮ። ኣባ ዘብል ቦታ ዕጻ በጺሑኪ፣ ዕድለኛ ነፍሰይ፣ ዕድለኛ ነፍሰይ። ኣባ ዘብል፣ ኣባ ዘብል ቦታ ዕድለኛ ነፍሰይ፣ ዕድለኛ ነፍሰይ፣ ባርኺ ኣምላኽ። ኣባ ዘብል፣ ኣባ ዘብል ቦታ ዕጻ በጺሑኪ፣ ዕድለኛ ነፍሰይ፣ ባርኺ፣ ባርኺ ኣምላኽ። ኦ፣ ባርኽዮ፣ ባርኽዮ፣ ኣቲ ነፍሰይ፣ ባርኽዮ፣ ከይደኸምኪ፣ ባርኽዮ፣ ኣቲ ነፍሰይ፣ ባርኽዮ፣ ከይሰልከኺ፣ ባርኽዮ፣ ኣቲ ነፍሰይ፣ ባርኽዮ። ኣብ ስርሑ ፍጹም ዘይጋገ፣ ጻድቕ ፈራዲ እዩ ዘይሕመ። ነቶም ዘኽብርዎ ዘኽብር እዩ፣ ነታ ትደልዮ ነፍሲ ሰናይ እዩ። ሰናዮ፣ ሰናዮ፣ ንዓይ ሰናይ። ሽምካ ይባረኽ። ገጽ ሰብ ሪኡ ዘየዳሉ ሰናዩ፣ ንዓይ ሰናዩ። ገጽ ሰብ ሪኡ ዘየዳሉ ሰናይ፣ ሰናዩ በልዎ እስኪ። ሰናዩ፣ ንዓኺ ሰናዩ። ገጽ ሰብ ሪኡ ዘየዳሉ ሰናይ፣ ሰናዩ በልዎ። ሰናዩ፣ ሰናዩ፣ ንዓኻ ሰናዩ። ገጽ ሰብ ሪኡ ዘይፈርደካ ሰናይ። ሃሌሉያ። ኦ፣ ኦ፣ እስኪ እግዚኣብሔር ንዓይ ሰናይ ኢኻ በልዎ። እግዚኣብሔር ንዓይ ሰናይ ኢኻ፣ ንህይወተይ ሰናይ ኢኻ፣ ንሓዳረይ ሰናይ ኢኻ፣ ንናብራይ ሰናይ ኢኻ፣ ንጥዕናይ ሰናይ ኢኻ። ሓሳብካ ንዓይ ሰናይ እዩ፣ ምኽርኻ ንዓይ ሰናይ እዩ፣ ግብርኻ ንዓይ ሰናይ እዩ በልዎ እስኪ። ሃሌሉያ። ሰናዩ። እግዚኣብሔር ሕያው እዩ፣ ከውሐይ ብሩኽ እዩ። ኣምላኽ ምድሓነይ ልዕል በል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። እግዚኣብሔር፣ እግዚኣብሔር ሕያው እዩ። ከውሐይ፣ ከውሐይ ብሩኽ እዩ። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ፣ ኣምላኽ ምድሓነይ፣ ኣምላኽ ምድሓነይ፣ ኣምላኽ ምድሓነይ፣ ኣምላኽ ምድሓነይ። እግዚኣብሔር፣ እግዚኣብሔር ሕያው እዩ። ከውሐይ ብሩኽ እዩ። ከውሐይ። ኤራባያ ናማድያ። ኣምላኽ ምድሓነይ ልዕል ይበል። ሃሌሉያ። ኣምላኽ ምድሓነይ። ብኣምላኽ ድሒነ እየ ዝብል ሰብ እስኪ። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ። ኣምላኽ ምድሓነይ። ኣምላኽ ምድሓነይ ልዕል፣ ልዕል በል። ኣምላኽ ምድሓነይ፣ ኣምላኽ ምድሓነይ፣ ኣምላኽ ምድሓነይ፣ ኣምላኽ ምድሓነይ፣ ኣምላኽ ምድሓነይ፣ ኣምላኽ ምድሓነይ ልዕል በል። ኣምላኽ ምድሓነይ። እግዚኣብሔር ሕያው እስኪ። እግዚኣብሔር ሕያው እዩ። ከውሐይ፣ ከውሐይ ብሩኽ እዩ። ኣምላኽ ምድሓነይ ልዕል ይበል። ኣሜን፣ ኣሜን፣ ኣሜን። ኣምላኽ ኣሜን። ኣምላኽ ምድሓነይ ልዕል በል። ኣምላኽ ምድሓነይ ልዕል ይበል። ሽምካ ይባረኽ። ኣምላኽ ምድሓነይ፣ ኣምላኽ ምድሓነይ፣ ኣምላኽ ምድሓነይ ልዕል በል። ኣምላኽ ምድሓነይ። ብኣምላኽ ድሒነ እየ ዝብል ሰብ። ኣምላኽ ምድሓነይ። ኣምላኽ ምድሓነይ፣ ኣምላኽ ምድሓነይ፣ ኣምላኽ ምድሓነይ ልዕል በል። ኣምላኽ ምድሓነይ። ኣምላኽ፣ ኣምላኽ ምድሓነይ፣ ኣምላኽ ምድሓነይ። ኣምላኽ ምድሓነይ ልዕል ይበል። ዝሓለፍክዎ ጎደና ሓሊፍካ ኣውጺእካያ ነፍሰይ። ሽምካ ይባረኽ። ዝሓለፍክዎ ኣይስማዓኒ፣ ኣይስማዓኒ። ኣውጺእካያ ነፍሰይ። ብዝሓለፍክዎ፣ ብዝሓለፍክዎ ጎደና ሓሊፍካ ረዲእካያ ነፍሰይ። ኦ፣ ሽምካ ይባረኽ። ዝሓለፍክዎ ጎደና ሓሊፍካ ረዲእካያ። ብዝሓለፍክዎ ጎደና፣ ብዝሓለፍክዎ ጎደና ሓሊፍካ ረዲእካያ ነፍሰይ። ዝሓለፍክዎ ጎደና ሓሊፍካ ኣናጊፍካያ። ብዝሓለፍክዎ እስኪ እንደገና። ብዝሓለፍክዎ ጎደና። ብዝሓለፍክዎ ኩሉ እናሓለፍካ፣ እናመጻኻ፣ እናቐደምካ፣ እናተጠንቀካለይ። ብዝሓለፍክዎ ጎደና ሓሊፍካ ኣናጊፍካያ። ምሳይ ወሪድካ እስኪ። ምሳይ ወሪድካ። ኣእዳው ይለዓል። ኣእዳውና ኣልዒልና። ኣውጺእካያ ነፍሰይ። ምሳይ ወሪድካ ንማዕሙቕ። ምሳይ ወሪድካ ንማዕሙቕ። ኣውጺእካያ ነፍሰይ። ምሳይ ወሪድካ። ምሳይ ወሪድካ ንማዕሙቕ። ኣውጺእካያ ነፍሰይ። ምሳይ ወሪድካ ንማዕሙቕ። ኣውጺእካያ ነፍሰይ። እንደገና ምሳይ ወሪድካ። ምሳይ ወሪድካ። ብዝረገፍክዎ ኩሉ፣ ብዝኸድክዎ ኩሉ፣ ሃሌሉያ። ስለዚ ከምዚ በልዎ፣ ካብ በላዒ ብልዒ፣ ካብ በላዒ ብልዒ፣ እንሆ መስግነካ ደጊመ ደጋጊመ። ካብ በላዒ ብልዒ ምውፃእ፣ ካብ በላዒ ብልዒ ምውፃእ ባህሪኻ ዝኾነ። እንሆ መስግነካ ደጊመ ደጋጊመ። ካብ በላዒ ብልዒ፣ ካብ በላዒ ብልዒ ምውፃእ። ሽምካ ይባረኽ። ኤራባያና ማስያ። ዝሓለፍክዎ ጎደና። ህድእ ኢልና እስኪ። ህድእ ኢልና እስኪ። ብዝሓለፍናዮ ኩሉ ዝሓለፈ ጎይታ። ብዝኸድክዮ ኩሉ ዝኸይድ ጎይታ። ብዝኸድካዮ ኩሉ ዝኸይድ ጎይታ። ዝሓለፍክዎ ጎደና። ዘይሓድገካ ጎይታ፣ ዘይጥንጥነካ። ኣጊርካያ ነፍሰይ። እንዳዘመርና እዚ መዝሙር እስኪ። ዝሓለፍክዎ ጎደና ሓሊፍካ ኣጊርካያ ነፍሰይ። ምሳይ ወሪድካ ኣትካያ ነፍሰይ። ምሳይ ወሪድካ ኣትካያ ነፍሰይ። ምሳይ ወሪድካ፣ ምሳይ ወሪድካ ኣትካያ ነፍሰይ። ምሳይ ወሪድካ ኣትካያ ነፍሰይ። እስኪ ቅኔኹም ይሰማዕ ነዚ ጎይታ። ዝረዳእኩም ሰባት፣ እግዚኣብሔር ረዲእኒ እዩ፣ እግዚኣብሔር ምሳይ ነይሩ ትብሉ ሰባት እስኪ ሃሌሉያ። ሓውና ሙዚቃ እንዳጫወተ ከሎ እስኪ ቅኔኹም ይሰማዕ ነዚ ጎይታ እዚ፣ መዝሙርኩም ይሰማዕ ነዚ ጎይታ፣ ድምፅኹም ይሰማዕ እስኪ። ኤላባያና ሳቦኔ ላዲያ። እልልታኹም ኣበይ ኣሎ? ምሳይ ነይሩ ጎይታ ዝብል ሰብ እግዚኣብሔር ረዲእኒ። ኤላባያና። ኣምላኽ ምድሓነይ በልበ። ኣምላኽ ምድሓነይ። ኣምላኽ ምድሓነይ። ኣምላኽ ምድሓነይ። ኣምላኽ ምንጋፈይ። ኣምላኽ ምድሓነይ። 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 ተመሊሰ ንዓይ ክብረተይ ትኽብር ስምካ። ንዓይ ክብረተይ ትኽብር ስምካ። ክባርኾ መመሊሰ ንዓይ ምድሓነይ ሽምካ ይባረኽ። እባርኾ እባርኾ መመሊሰ መመሊሰ ንዓይ ክብረተይ ትኽብር ስምካ። ንዓይ ክብረተይ ትኽብር ስምካ። እባርኾ እባርኾ መመሊሰ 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 ኤራባዲና ማስዮ ንዓይ ክብረተይ እባርኾ እባርኾ መመሊሰ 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 ኣየየ ንዓይ ክብረተይ ትኽብር ስምካ። እባርኾ መመሊሰ ንዓይ ክብረተይ ንዓይ ክብረተይ ሃሌሉያ። ንዓይ ክብረተይ ትኽብር ስምካ። እባርኾ እባርኾ መመሊሰ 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 እባርኾ መመሊሰ ንዓይ ክብረተይ ትኽብር ስምካ። ንዓይ ክብረተይ ኤራባዲያና ማሶፖሎ ቬዲያ እባርኾ መመሊሰ መመሊሰ ንዓይ ክብረተይ ትኽብር ስምካ። ንዓይ ክብረተይ ትኽብር ስምካ። እባርኾ እባርኾ መመሊሰ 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 ንዓይ ክብረተይ እባርኾ መመሊሰ ንዓይ ክብረተይ ትኽብር ስምካ። ንዓይ ክብረተይ ትኽብር ስምካ። እባርኾ መመሊሰ ንዓይ ክብረተይ ትኽብር ስምካ። ንዓይ ክብረተይ ትኽብር ስምካ። መመሊሰ ንዓይ ክብረተይ ንዓይ ክብረተይ ንዓይ ክብረተይ ንዓይ ክብረተይ እባርኾ መመሊሰ ንዓይ ክብረተይ ንዓይ ክብረተይ ትኽብር ስምካ። ኣምላኸይ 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 በዓል ዓቢ ሳህሊ ንኹራ ደንጓይ ኣእዳውና ኣልዒልና ምስ ናይ ልብና ኣምላኸይ ኣምላኸይ በዓል ዓቢ ሳህሊ ንኹራ ደንጓይ ንኹራ ደንጓይ ስለዚ ከም ዝበልዎ ከማኻ ከማኻ ዘፍቅር ከማኻ ዝበለ ኣበሳ ዝሓድግ ኣበሳ ዝሓድግ ጎይታዬ ጎይታዬ ከማኻ ዝበለ ከማኻ ከማኻ ዝበለ ከማኻ ኣበሳ ዝሓድግ ኣበሳ ዝሓድግ ጎይታዬ ጎይታዬ ስምካ ይባረኽ። ስምካ ይባረኽ። እስኪ ንእግዚኣብሔር። እግዚኣብሔር። ጣቕዒት እልልታ፣ እግዚኣብሔር ይባረኽ ነዚ ጎይታ እዚ። የሱስ ክርስቶስ ጎይታ እዩ። ሃሌሉያ። ብሓቂ ንዓና ኣምላኽ ምድሓንና ኢኻ እግዚኣብሔር። ብሓቂ ንዓና ኣምላኽ ምድሓንና ኢኻ። ብዛዕባኻ ንብሎ ኣለና፣ ብዛዕባኻ ንዛረቦ ኣለና፣ ብዛዕባኻ ንምስክሮ ኣለና፣ ብዛዕባኻ እግዚኣብሔር ኣቦ። ሃሌሉያ። ራባዲላ ባጋና ማዲረ። ሃሌሉያ። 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 ሓሲቡ ነይሩ ጸላኢ ከጥፍኣኒ ክንብል ኢና። እግዚኣብሔር ይመስገና። የሱስ ቀዲምዎ ክንብል ኢና። ኣሜን። ኣሜን ድዩ? ሃሌሉያ። ኣሜን። እስኪ እግዚኣብሔር ቀዲሙለይ ዝብል ሰብ ኣሎ ድዩ ኣብዚ ጉባኤ? ከም ሓሳብ ጸላኢ ኣብ ህይወተይ ኣይኮነን ዝብል ሰብ ኣሎ ኣብዚ ጉባኤ? እግዚኣብሔር ቀዲሙለይ ዝብል ሰብ። ሃሌሉያ። ሃሌሉያ። ጣቕዒት እልልታ ነዚ ጎይታ እዚ እስኪ ምስ ሙዚቃ። እሰይ! እሰይ! ካብዚ ንላዕሊ እስኪ ጣቕዒት እልልታ ነዚ ጎይታ እዚ። እግዚኣብሔር ይባረኽ። እስኪ ይሰማዕ ጣቕዒት። እስኪ እልልታኹም ይሰማዕ። እሰይ! ጸላኢ ሓሲቡ ጭራሽ ከጥፍኣኒ፣ ካብ ምኽሪ ኣምላኸይ ግና ከይሰለጦ ኣይሰለጦን ዘሎ የሱሰይ ጥራይ። ግና ከይሰለጦ ኣይሰለጦን ዘሎ የሱሰይ ጥራይ። ኣዝዩ በሊጹ ተበልኩኻ፣ ተበልኩኻ፣ ተበልኩኻ ጸጋይ፣ ተበልኩኻ ጠበቓ። መዓስ ይበዝሓካ ተዘይውሒዱካ፣ መዓስ ይበዝሓካ። ሽምካ ይባረኽ። ኣታ እግዚኣብሔር ሰናይ እዩ። መዓስ ይበዝሓካ ተዘይውሒዱካ፣ መዓስ ይበዝሓካ ተበልኩኻ፣ ተበልኩኻ፣ ተበልኩኻ ጸጋይ፣ ተበልኩ ጠበቓ። መዓስ ይበዝሓካ። ሽምካ ይባረኽ። እሰይ። መዓስ ይበዝሓካ፣ መዓስ ይበዝሓካ፣ መዓስ ይበዝሓካ። ሃሌሉያ። እሰይ። ጣቕዒት እልልታ ነዚ ጎይታ ክብሪ። ከባቢየይ ኩሉ ኣዝዩ ተጸልመተ፣ ተኹሉ ዘኸ የሱስ ኣለኒ ብሓያል ድምፂ። ተኹሉ ዘኸ የሱስ ኣለኒ ብሓያል። ከባቢየይ ኩሉ፣ ከባቢየይ ኩሉ ኣዝዩ ተጸልመተ፣ ዘይሓለፉ መስል መስቀል ተኾነ። ተኹሉ ዘኸ የሱስ ኣለኒ ብሓያል ቅልጽሙ። ተበልኩኻ፣ ተበልኩኻ፣ ተበልኩኻ ጸጋይኻ፣ ተበልኩ። ዘይውሒዱካ መዓስ ይበዝሓካ። ጣቕዒት እልልታ። መዓስ ይበዝሓካ። መዓስ ይበዝሓካ። ተዘይውሒዱካ መዓስ ይበዝሓካ። ተዘይውሒዱካ መዓስ ይበዝሓካ። ከባቢ ኩሉ ኣዝዩ ተጸልመተ፣ ዘይሓልፍ ክመስል መስቀል እንተኾነ፣ እቲ ኩሉ ዝኽእል እቲ ኩሉ ዝኽእል የሱስ ኣሎኒ። ሽብሸባ ዝኽእል ሰብ እግዚኣብሔር ይባረክ። ሽብሸባ ዘለዎ ሰብ። ተበልኩኻ፣ ተበልኩኻ። ሽብሸባ ንዚ ጎይታ እዚ። ሰይ። መዓስ ይበዝሓካ ተዘይውሒዱካ፣ መዓስ ይበዝሓካ ተዘይውሒዱካ፣ መዓስ ይበዝሓካ ተዘይውሒዱካ፣ መዓስ ይበዝሓካ። ሃሌሉያ። እሰይ። እሰይ። ሃሌሉያ። እሰይ። ሃሌሉያ። ካብ ኣምላኸይ ፈልዩ ዘተራርፈኒ፣ ዓይነይ ንምነይ ዘተራብረኒ፣ ኣርሒቐ ስውር ከምቲ ዝበለኒ፣ ንባህሪ ምእዛዝ እዩ ዝሕሸኒ፣ ኣርሒቐ ስውር ከምቲ ዝበለኒ፣ ንባህሪ ምእዛዝ እዩ ዝሕሸኒ። ካብ ኣምላኸይ ፈልዩ፣ ካብ ኣምላኸይ ፈልዩ ዘተራርፈኒ፣ ዓይነይ ንምነይ ዘተራብረኒ፣ ኣርሒቐ ስውር ከምቲ ዝበለኒ፣ ንባህሪ ምእዛዝ። ንመጨረሻ ግዜ። ስለዚ ተበልኩኻ፣ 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 ተበልኩኻ። መዓስ ይበዝሓካ ተዘይውሒዱካ፣ መዓስ ይበዝሓካ ተዘይውሒዱካ፣ መዓስ ይበዝሓካ፣ መዓስ ይበዝሓካ ተዘይውሒዱካ። ጣቕዒት እልልታ ነዚ ጎይታ እዚ። ሃሌሉያ። ተዘይውሒዱካ መዓስ ይበዝሓካ ጎይታ። ሃሌሉያ። ኣምላኽ ይባረኽ። ከመይ ቀኒኹም? ደሓን ዶ ኣለኹም ብሩኻት? ጎይታ የሱስ ክርስቶስ ይባረኽ። ዕድል ዝሃበና ኣምላኽ ክንእከብ ሳላ ጸግኡ ኢና ተኣኪብና ዘለና እሞ ክብሪ ንስሙ ይኹን። ከመይ ቀኒኹም? ብዙሕ ክንምሃር ቀኒና ነይርና። ሒዝኩሞ ክትህልዉ ተስፋ ንገብር። ሒዝኩሞ ዶ ኣለኹም? ያ፣ ሓዋርያ መን እዩ ዝብል ዘገድስ ትምህርቲ ረኺብና ቀኒና ኣለና። ሓቂ ዶ? መለክዒ ናይ ዝኾነ ኣገልጋሊ መለክዒ፣ ናይ ዝኾነ ነገር መለክዒ ከም ዘሎ ኣብዛ ዓለም ርኢና ኣለና ኣይኮነን? ያ፣ ንውሓት መለክዒ ኣለዎ፣ ክብደት መለክዒ ኣለዎ። ኣነ ሕጂ ሲ፣ እዚኣ እታ መለክዒት 1 ኪሎ እዚኣ እያ እንተኢለኩም ሲ፣ ምስኣ ካልእ እታ ስታንዳርድ ተባሂላ ተታሒዛ ዘላ መለክዒት እንተዘየልያ፣ እዚኣ ኪሎ ናተይ መሸቀጢ ትኸውን ትኽእል እያ። ሓቂ ዶ? ቆልዓ ኮይነ ዝገበርኮ፣ ቆልዓ ማለት ንእሽተይ ኮይነ ዝገበርኮ ነገር ክዛረብ ነስሓ ይመስለኒ። ኪሎ ሽኮር ኣምጽእ ተባሂለ ከይደሲ ንኪሎ ርብዒ ጎደል ሒዘ መጽእ ነይረ። እታ ናይታ 40 ኪሎ ከዓ መሐሸሺ ትገብራ ነይረ ማለት እዩ። ከምዚ እቶም ዝቐበሉ ነታ ንኪሎ ርብዒ ጎደል ኪሎ ኢሎም ቀበልዋ። ግን ኪሎ ግን ኣይነበረትን። ኣምላኽ ርዳእና። ከም ድላይና ክንከውን ኣይንኽእል ኢና። ቃል እግዚኣብሔር ኣምላኽ ተዋሂብና ኣሎ። ካብ ዝዓቢ ወላ ሓደ የሎን። ኩሉ መለክዒ ኸዓ ኣብዚ ኣሎ ተባሂሉ እዩ። ኣምላኽ ባረኽ። ያ። ሃዋርያት ተዝበዝሑልና፣ ኣቀ ዶ? በዚ መለክዕ እዚ ከም ዝተነግረና ኮይኑ ዝኾኑ ግና ሃዋርያት ተዝበዝሑልና፣ ዝኾነልና። ግን እቲ መለክዒኡ ሲ ትኽክል ተረዲእና ኣሎ ኣምላኽ ይባረኽ። እዚ ቤተክርስትያን ክጋጋ ይኽእልን እዩ፣ ሓቂ ዶ? ተስፋ እገብር። ናብቲ ክንብል ሰይጣን ከይበለጸልና ሓደራ ይብል። እግዚኣብሔር ኣምላኽ ባርኩም። ንጸሊ። ጎይታ ሰራዊት፣ ነመስግነካ ኣለና ስለ ዝሃብካና ዕድል፣ ስለ ዝሃብካና ተስፋ፣ ስለ ዝሃብካና ምድሓን፣ ስለቲ ብኣኻ ዝረኸብናዮ ናይ ዘላለም ህይወት። እግዚኣብሔር ኣቦይ፣ እጽሊ ኣለኹ ስለ ህዝበይ፣ ስለ ወገነይ እጽሊ ኣለኹ። ቀልባዕባዕ ክብል ከይጠፍእ፣ ነንወጀው ክብል እግዚኣብሔር ኣቦይ ጸላኢ ከይረኽቦ፣ ብኢየሱስ ክርስቶስ ስም ዝዓርፍ ልቢ፣ ዘስተውዕል ኣእምሮ፣ እግዚኣብሔር ኣቦይ ሓዲኡ ዝሰምዕ መንፈስ ወኣምላኽ ኣብ ልቢ ህዝበይ ይኹን፣ ኣባይ እውን ይኹን እብል ኣለኹ እግዚኣብሔር ኣምላኽ። ወኣምላኸ፣ መንታን ከይንበዝሕ እሞ ከይንሕይል፣ እግዚኣብሔር ኣምላኸ እናመቓቐለ ወኣምላኽ ከዳኽመና ዝደሊ ጸላኢ ብስም ኢየሱስ ክርስቶስ ሓሳቡ ይፍረስ እብል ኣለኹ። ሓይልና እግዚኣብሔር ኣብቲ ሕብረትና ምዃኑ ንስኻ ትፈልጥ፣ ጸላኢኻ እፈልጥ። ስለዚ ብጎይታ ብኢየሱስ ክርስቶስ ስም እጽሊ ኣለኹ ስለ ሓድነትና። እግዚኣብሔር ኣቦየ፣ ሓደ እኳ ካብ ሓደ ከም ዝበልጽ ኮይኑ ኣይሰምዓዮ። ቃልካ ከምኡ ኣይምህረናን እዩ። እግዚኣብሔር ኣቦ፣ ስለ ዝወግሓታ እዚ ነመስግን። ክብሪ ኩሉ ንዓኻ ይኹን። ኣሜን። እሞ ብኣነ ሽረ እንዳዞርና ከለና፣ ኣጋይሽ ኣለውና? እዋ። ጽቡቕ። ተባረኽ። ሰላም በለና። ጸጋይ ጣዕሚ። ጎይታ ይባረኽ። ኦኬ። እንኳዕ ደሓን መጻኻ ጸጋይ። ካልእ ከለና ዲ ጋሻ? ጽቡቕ። እግዚኣብሔር ይባረኽ። ንሓውና ጸጋይ ርኢኹም ኣለኹም። ከምቲ ዝግባእ ክትቅበልዎን ክትዕልልዎን ተስፋ ገብር። ኣምላኽ ይባርካ። እግዚኣብሔር ይባረኽ። ስለዞም ሞባ እንደገና ክንጸሊ። ጎይታ ሰማይ ዝሃብካና ኩሉ በረኸት እግዚኣብሔር ኣቦይ ኣብ ቅድሚኻ ብሩኽ ይኹን። ርድኣና፣ ብምሃብና ክንሕጎስ ብስም ኢየሱስ ክርስቶስ ኣሜን። ተባረኹ። ኦኬ። ዘሎኒ ኣናውንስመንት ክልተ እየን። ሓንቲ፣ ቆልዑት ክትምህሩ ተባሂሉ ተሓቲቱ ነይሩ ቅድሚ ሕጂ። ወረቐት ክንሕልፍ ኢና እሞ ዝሕዙ፣ ትሕሉ፣ ትሕዙ፣ ሕዙ። ፍልልይ ኣሎ ድዩ ሓቀይ? እወ። ክንሕልፍ ኢና። ኣወዳት፣ ኣዋልድ ኩልኹም፣ ወረቐት ክንሕልፍ ኢና እሞ በጃኻትኩም ስምኩም ጸሓፉልና ይብሉ ኣለዉ። ሬዶ? ሽምን ቴሌፎንን። ኣነን ሓውና ሚካኤልን ከኣ ንኸዓ ዝመጽእ ዘሎ ሰሙን ናብቲ ናይ ሰሜን ኣሜሪካ ሕብረት ክንከይድ ኢና። ብጸሎትኩም ዘክሩና። ኣብኡ እንታይ ኢና ክንገብር? ኣብቲ ናይ ሰሜን ኣሜሪካ ሕብረት፣ እቲ ተሓሲቡ ዘሎ ሓሳብ ክነግረኩም። ኩለን ቤተክርስትያናት ኤርትራ ኣብ ሙሉእ ኣሜሪካ ዘለዋ ኣብ ሓደ ጽላል ሓንቲ ቤተክርስትያን ክኾና፣ እሱ እዩ እቲ ሓሳብ ዘሎ። መምርሒ ዳርጋ ተወዲኡ እዩ። ከመይ ገይሩ ኣብ ግብሪ ከም ዝውዕል ኢና እቲ ቃልሲ ዘሎ። ምክንያቱ ተፈናጨልካ ኣይኮነን ሓይሊ ዘሎ፣ ሓደ ኮንካ እዩ ሓይሊ ዘሎ ዝብል ብጽሒት በጺሕና ኣለና፣ ርድኢት በጺሕና ኣለና። ከምኡ እዩ እቲ ዕላማ። ብዙሕ ግዜ ተጸኒዑ ኣሎ። ንሓደ ዳርጋ 2 ዓመት ክኸውን ተጸኒዑ እቲ ባይሎው፣ እቲ መምርሒ ማለት እዩ። ሕጂ እንደገና ንመጨረሻ ግዜ ኸዓ ክንሪኦ ኢና። ኣብቲ ናይ ኦክቶበር ኣኼባና ኸዓ ክጸድቕ እዩ ማለት እዩ። ሽዑ፣ ኣብ ትሕቲ እቲ ጽላል ክኾና ዝደልያ ቤተክርስትያናት ኩለን ኣብቲ ትሕቲ ጽላል ክኾና እየን። እቲ ጥቕሙ እንታይ እዩ? ዋላ ሓንቲ ንእሽቶ ቤተክርስትያን እንተሃሉሲ ኣባል እቲ ጽላል ክትኸውን እያ ማለት እዩ። ስለዚ ብእኡ እቲ ዕላማ ዘሎ እና ዓቢ ሓሳብ እዩ። ሓቢርካ ዶ ሓይሊ ትረክብስ ተፈናጭልካ ሓይሊ ትረክብ? ንገሩኒ። እሞ ስለምንታይ ደኣ ንፈናጨል ዳ? ስለዚ ሓሳብ ጸላኢ ኣሎ ማለት እዩ። ከንስሕት፣ ከንስሕት። ሕራይ? ስለዚ ብምሕባርና ሓይሊ ክንረክብ እንተ ደኣ ኮይንና፣ ሓደ ኮይንና ኸዓ ክነስልጥ እንተ ደኣ ንኽእል ኮይንና፣ ናብኡ እቲ ዕላማ ዝኽየድ ዘሎ። ኣምላኽ ርዳእና። ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ፣ መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ፣ ክጅምር ክገልጽ ክፍትን፣ ኣፈይ ዘትሕዘኒ ዘዛርብ፣ ብዝማርካኒ ቋንቋ ግና፣ ብመዝሙር የሱስ፣ የሱስ ፍቕረይ ገልጸልካ። ክጅምር ክገልጽ ክፍትን፣ ኣፈይ ዘትሕዘኒ ዘዛርብ፣ ብዝማርካኒ ቋንቋ ግና፣ ብመዝሙር የሱስ፣ የሱስ ፍቕረይ ገልጸልካ። መዘና ዘይብሉ ፍቕርኻ፣ ዝያዳ ኩሉ ፍጥረት ሓለፋ፣ ሓልሓልታ እዛ ፍቕሪ ዘንብሩ፣ ኹንሉ ልኹም ክጽመሙ፣ ቋንቋ ዕላለይ ዝቐየሮ፣ የሱስ፣ የሱስ ክብል በሎ፣ ፍቕረይ ክገልጸሉ ሓፍር፣ ስሙ ካብ ምጽዋዕ የኩርዕ። ፍቕርኻ ወሲሱሲ፣ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ፣ እምብዛ መሲጡኒ፣ መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ፣ ክጀምር ክገልጽ ክፍትን፣ ኣፈይ ዘትሕዘኒ ዘዛርብ፣ ብዝማርካኒ ቋንቋ ግና፣ ብመዝሙር የሱስ፣ የሱስ ፍቕረይ ገልጸልካ። ክጅምር ክገልጽ ክፍትን፣ ኣፈይ ዘትሕዘኒ ዘዛርብ፣ ብዝማርካኒ ቋንቋ ግና፣ ብመዝሙር የሱስ፣ የሱስ ፍቕረይ ገልጸልካ። ጽምዋይ ስልካ ኣቕሪብካኒ፣ ናባኻ ክኣቱ መይካኒ፣ ኣብ ሃሩር ኣብ ቁሪ ዝሓሊ፣ ወትሩ ንብርድለይ ነቓሒ፣ እናበርህካኒ ካብ ማዕዶ፣ ፍቕረይ ገሊጽካለይ ብግህዶ፣ በኹሪ ኩሉ ነገር ገይረካ፣ ቀዳማዩ የሱስ ብዕብኻ። ፍቕርኻ ፈሲሱሲ፣ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ፣ እምብዛ መሲጡኒ፣ መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ፣ ክጅምር ክገልጽ ክፍትን፣ ኣፈይ ዘትሕዘኒ ዘዛርብ፣ ብዝማርካኒ ቋንቋ ግና፣ ብመዝሙር የሱስ፣ የሱስ ፍቕረይ ገልጸልካ። ክጅምር ክገልጽ ክፍትን፣ ንስኻ ኢኻ፣ ምንጪ ናይ ዓወተይ ንስኻ ኢኻ፣ ምንጪ ምህላወይ ንስኻ ኢኻ። ስለዚ ኣኪለ ከመስግነካ፣ ስለዚ ፈትየ ዝግዝኣካ፣ ስለዚ ባህ ኢሉኒ ከምልኸካ የሱስ። መስቀልካ ኣብ ሕልናይ ተሳኢሉ ፍቕርኻ፣ ስጉምተይ ኩሉ ተጽዕኖ ንስኻ፣ ኣብ ድኻመይ ዘሕይል ጸጋኻ። ምንጪ ናይ ሰላመይ ንስኻ ኢኻ፣ ምንጪ ናይ ዓወተይ ንስኻ ኢኻ፣ ምንጪ ምህላወይ ንስኻ ኢኻ። ስለዚ ኣኪለ ከመስግነካ፣ ስለዚ ፈትየ ዝግዝኣካ፣ ስለዚ ባህ ኢሉኒ ከምልኸካ የሱስ። ንስሉፍ ሓይሊ ንድኹም ተበትር፣ ጠበቓ መበለታዋት ተዘክር፣ ጽም ኢለ ነፍሰይ ክጠብቕ ናባኻ፣ ህያወተይ ዕረፍተይ ኣምላኸይ ንስኻ። ከመስግነካ እየ ኣነስ፣ ከመስግነካ እየ ኣነስ፣ ከመስግነካ እየ ኣነስ፣ ቋንቋይ ቀይረ፣ ቋንቋይ ቀይረ፣ ቋንቋይ ቀይረ፣ ተመስገን፣ ተመስገን፣ ቋንቋይ ቀይረ፣ ቋንቋይ ቀይረ፣ ቋንቋይ ቀይረ፣ ተመስገን፣ ተመስገን። ምንጪ ናይ ሰላመይ ንስኻ ኢኻ፣ ምንጪ ናይ ዓወተይ ንስኻ ኢኻ፣ ምንጪ ምህላወይ ንስኻ ኢኻ የሱስ። ስለዚ ኣኪለ ከመስግነካ፣ ስለዚ ፈትየ ዝግዝኣካ፣ ስለዚ ባህ ኢሉኒ ከምልኸካ የሱስ። ከመስግነካ እየ ኣነስ፣ ከመስግነካ እየ ኣነስ፣ ከመስግነካ እየ ኣነስ፣ ቋንቋይ ቀይረ እየ፣ ቋንቋይ ቀይረ እየ፣ ቋንቋይ ቀይረ እየ፣ ተመስገን፣ ተመስገን፣ ቋንቋይ ቀይረ እየ፣ ቋንቋይ ቀይረ እየ፣ ቋንቋይ ቀይረ እየ፣ ተመስገን፣ ተመስገን። ምንጪ ናይ ሰላም ኢየሱስ ጎይታ እዩ። ምንጪ ናይ ሰላምና መን እዩ? ኢየሱስ። ምንጪ ዓወትና መን እዩ? ምንጪ ምህላውና መን እዩ? ኢየሱስ። ኣረ ይስማዓኒ። ኢየሱስ። ኣይስማዓኒ። ኢየሱስ። እስኪ ኢየሱስ ይበል። ኢየሱስ። ሃሌሉያ። እግዚኣብሔር። ንእግዚኣብሔር ጣቕዒት እልልታ ክንብሎ፣ ክብሪ ንእግዚኣብሔር ይኹን። ሃሌሉያ። ኣብ ዘለና ሓፍ ኢልና እግዚኣብሔር ክብሪ እግዚኣብሔር ይባረክ። ሃሌሉያ። እስኪ ምስ ሙዚቃ ጣቕዒትኩም እልልታኹም። እሰይ! ካብዚ ንላዕሊ ንእግዚኣብሔር ዝኸውን ጣቕዒት ዘለዎ፣ ንእግዚኣብሔር ዝኸውን እልልታ ዘለዎ ሰብ። ሃሌሉያ። እስኪ ምስ ሙዚቃ፣ ምስ ሙዚቃ። እሰይ! ኣብ ቅድመይ ዘሎ ባሕሪ ፈሪሐስ ንድሕሪት መሊሰ ውስኸሉ ምስጋና ስለይቲ ክሳዕ ዝወድእ። ኣብ ቅድመይ ዘሎ ባሕሪ ፈሪሐስ ምዝማር ኣየቋርጽን። መሊሰ ውስኸሉ ምስጋና ስለይቲ ክሳዕ ዝወድእ። ኣብ ቅድመይ ዘሎ፣ ኣብ ቅድመይ ዘሎ ባሕሪ ፈሪሐ ምዝማር ኣየቋርጽን። መሊሰ ውስኸሉ ምስጋና ስለይቲ ክሳዕ ዝወድእ። ኦሆ፣ እስኻ ተኸቢርካ ሽዑ እዩ ዝሕሸኒ፣ እስኻ ተነጊስካ ሽዑ እዩ ዘጥዕመኒ፣ እስኻ ተኸቢርካ ሽዑ እዩ ዘጥዕመኒ፣ ነጊስካ ተሪኤካ ሽዑ እዩ ዘጥዕመኒ። ኣብ ሰማይ ኣብ ምድሪ የለን መሳሊ፣ ኣብ ሰማይ ኣብ ምድሪ የለን ንዓኻ መሳሊ። መለኮትካ መለኮት ሰማይ፣ ግዝኣትካ ወሰና ምድሪ፣ ንገይ ንገዘገካ ሽዑ እዩ ዘጥዕመኒ፣ ከቢርካ ተሪኤካ ሽዑ እዩ ዝሕሸኒ፣ ነጊስካ ተሪኤካ ሽዑ እዩ ዘጥዕመኒ፣ ነጊስካ ሽዑ እዩ ዝሕሽ። ኣይስማዕኒ ጣቕዒትኩም እልልታኹም ነዚ ጎይታ እዚ። እሰይ! ነጊስካ ተሪኤካ ሽዑ እዩ፣ ከቢርካ፣ ከቢርካ ተሪኤካ ሽዑ እዩ ዘጥዕመኒ፣ ነጊስካ ተሪኤካ ሽዑ እዩ ዝሕሸኒ። እስኪ ምስ ሙዚቃ፣ ሃሌሉያ። ኣብ ቅድመይ ዘሎ ባሕሪ ፈሪሐስ ንድሕሪት ምዝማር መመሊሰ ውስኸሉ ምስጋና ስለይቲ፣ ስለይቲ ክሳዕ። ኣብ ቅድመይ ዘሎ ባሕሪ ፈሪሐ ምዝማር ኣየቋርጽ፣ መመሊሰ ውስኸሉ ምስጋና ስለይቲ ክሳዕ። ኦሆ፣ እስኻ ተኸቢርካ ሽዑ እዩ ዝጥዕመኒ፣ ነጊስካ ተሪኤካ ሽዑ እዩ ዝሕሸኒ፣ ከቢርካ ተሪኤካ ሽዑ እዩ ዝጥዕመኒ፣ ነጊስካ ተሪኤካ ሽዑ እዩ ዘጥዕመኒ። ኦሆ፣ ከቢርካ ተሪኤካ። ኣበይ ኣሎ ንእግዚኣብሔር ዝኸውን ጣቕዒት እልልታ? እሰይ! ሽዑ እዩ ዝሕሸኒ። ኣብ ሰማይ ኣብ ምድሪ መን ንዓኻ መሳሊ? ኣብ ምድሪ መን ንዓኻ መሳሊ? መለኮትካ መለኮት ሰማይ፣ ግዝኣትካ ወሰናት ምድሪ። ስለዚ፣ ስለዚ፣ ስለዚ ከቢርካ፣ ነጊስካ ተሪኤካ ሽዑ እዩ ዘጥዕመኒ፣ ነጊስካ ተሪኤካ ሽዑ። እየ ዝጥዕመኒ፣ ከቢርካ ተሪርካ ሽዑ እየ ዝጥዕመኒ። ከመይ ከመይ ተበልኩ፣ ከመይ እዩ ዝሕሸካ? ናይ በይንኻ ተኾንኩ ሽዑ ዶ ይሕሸካ? ከመይ ከመይ ተበልኩ፣ ከመይ እዩ ዝሕሸካ? ናይ በይንኻ ተኾንኩ ሽዑ ዶ፣ ከመይ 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 ተበልኩ፣ ከመይ እዩ ዝሕሸካ? ናይ በይንኻ ተኾንኩ ሽዑ ዶ ይጥዕመካ? ኦሆ። ክበር ክበር፣ እሰይ! ክበር ክበር፣ ንቀስ ንቀስ፣ ሽብሸባ ዝኽእል ሰብ። ክበር ክበር፣ ንቀስ ንቀስ፣ ክበር ክበር፣ ንቀስ ንቀስ። ከመይ ከመይ ተበልኩ፣ ከመይ እዩ ዝሕሸካ? ናይ በይንኻ ተኾንኩ ሽዑ ዶ ይሕሸካ? ከመይ ከመይ ተበልኩ፣ ከመይ እዩ ዝጥዕመካ? ናይ በይንኻ ተኾንኩ ሽዑ ዶ ይሕሸካ? ኦሆ። ክበር ክበር፣ ንገስ ንገስ፣ ኣይስማዕኒ። ክበር ክበር፣ ንገስ ንገስ፣ ክበር ክበር፣ ንገስ ንገስ፣ ክበር ክበር፣ ንገስ ንገስ። ከመይ ከመይ ተበልኩ፣ ከመይ እዩ ዝሕሸካ? ናይ በይንኻ ተኾንኩ ሽዑ ዶ ይሕሸካ? ከመይ ከመይ ተበልኩ፣ ከመይ እዩ ዝጥዕመካ? ናይ በይንኻ ተኾንኩ ሽዑ ዶ ይሕሸካ? ኦሆ። ክበር ክበር፣ ኣታ እግዚኣብሔር ሰናይ። ክበር ክበር፣ ክበር ክበር፣ ንገስ ንገስ፣ ክበር ክበር፣ ንገስ ንገስ፣ ክበር ክበር። እሰይ! ሃሌሉያ! እስኪ ምስ ሙዚቃ ጣቕዒትኩም እልልታኹም። እሰይ! ኧረ ካብዚ ንላዕሊ ንእግዚኣብሔር ዝኸውን። እሰይ! ካብ ማንም ግዜ እዚ ግዜ እዚ ዝዝምረሉ እዋን እዩ፣ ዝዝምረሉ እዋን እዩ። ካብ ማንም ግዜ እዚ ግዜ እዚ ዘሰስዓሉ እዋን እዩ፣ ዘሸብሽበሉ እዋን እዩ። ካብ ማንም ግዜ እዚ ግዜ እዚ ዘሸብሽበሉ እዋን እዩ። ሽብሸባ ዝኽእል ሰብ፣ ሽብሸባ ዘለዎ። ካብ ማንም ግዜ፣ መዘምራን እስኪ። እዚ ግዜ እዚ ዘሸብሽበሉ እዋን እዩ፣ ዘሸብሽበሉ። ካብ ማንም ግዜ፣ ካብ ማንም ግዜ እዚ ግዜ እዚ ዝስዕስዓሉ እዋን፣ ዝስዕስዓሉ እዋን። ካብ ማንም ግዜ እዚ ግዜ እዚ ዘዕልለሉ እዋን እዩ፣ ዘዕልል። ስለዚ ከምዚ በልዎ፣ ነፍሰይ ትዝምር፣ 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 ነፍሰይ ትዝምር፣ ነፍሰይ ትቐኒ፣ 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 ነፍሰይ ትቐኒ፣ ነፍሰይ፣ ነፍሰይ ትዝምር፣ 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 ነፍሰይ ትዝምር፣ ትዝምር። ነፍሰይ ትዝምር፣ ሽምካ ይባረኽ። ካብ ማንም ግዜ እዚ ግዜ እዚ ዝዝምረሉ፣ ካብ ማንም ግዜ እዚ ግዜ እዚ ዝዝምረሉ፣ ካብ ማንም ግዜ እዚ ግዜ እዚ ዘሸብሽበሉ እዋን እዩ፣ ዘሸብሽበሉ እዋን እዩ። ካብ ማንም ግዜ እዚ ግዜ እዚ ዘሸብሽበሉ እዋን እዩ፣ ዘሸብሽበሉ። ነፍሰይ ትዝምር። ኣይስማዕን እዩ። ነፍሰይ ትዝምር፣ ነፍሰይ ትቐኒ፣ ነፍሰይ ትቓኒ፣ ትቓኒ። ቅኔ ዘለዎ፣ እልልታ ዘለዎ፣ ጣቕዒት ዘለዎ። ነፍሰይ ተጣቕዕ፣ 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 ነፍሰይ ተጣቕዕ። ኦ፣ የለን ብዝብሉኒ ኣይሰናበድን እየ፣ ኣምላኽ ኣቦታተይሲ ኣሎ ተለወጠን። የለን ብዝብሉኒ ኣይሰናበድን እየ፣ ኣምላኽ ኣቦታተይ ኣሎ ኣይተለወጠን። ኣሎ በሉ። እንታይ ስቕ ምባል እዩ? ስቕሲ ናይ ዝሞቱ ይወቃዕ ከበሮ ዘምሩ። ኣቤሎ፣ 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 ኣቤሎ። እንታይ ስቕ ምባል እዩ? ስቕሲ ናይ ዝሞቱ ይወቃዕ ከበሮ ጨድሩ እንዶ። ኣቤሎ እልልታ ንእግዚኣብሔር፣ ጣቕዒት ንእግዚኣብሔር፣ እግዚኣብሔር ዝኸውን። ሃሌሉያ፣ ሃሌሉያ፣ ሃሌሉያ። ሬፓሪያ ባሳቡና ማድያ። እንታይ ስቕ ምባል እዩ? ስቕሲ ናይ ዝሞቱ ይወቃዕ እንዶ ከበሮ ጨድሩ። ሬፓና ማጋላባድያ። ሼባራ ባጋላባ ጋና ማድያ። እንታይ ስቕ ምባል እዩ? ስቕሲ ናይ ዝሞቱ ይወቃዕ እንዶ ከበሮ ዘምሩ። ኦ፣ ጭደርታ ዘለዎ፣ እልልታ ዘለዎ፣ ጣቕዒት ዘለዎ፣ ምስጋና ዘለዎ ንእግዚኣብሔር ዝኸውን። ሃሌሉያ። ኣሜን፣ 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 ኣሜን። ሃሌሉያ፣ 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 ሃሌሉያ። ኣሜን፣ ሃሌሉያ። ነቲ ናይ ሰላምና ምንጪ ዝኾነ ወዲ ኣምላኽ፣ ነቲ ናይ ዓወትና ምንጪ ዝኾነ ወዲ ኣምላኽ፣ ነቲ ናይ ምህላውና ናይ ምንባርና ምንጪ ዝኾነ ኢየሱስ ወዲ ኣምላኽ፣ ሃሌሉያ። ድሙቕ ጣቕዒት፣ ድሙቕ ዕልልታ፣ ሃሌሉያ። እሰይ የኔ ጌታ፣ ሃሌሉያ። እግዚኣብሔር ኣምላኽና ናይ ምንባርና ምንጪ ንስኻ ኢኻ። ብኣኻ ኢና ዘለና፣ ብኣኻ ኢና ንነብር፣ ብኣኻ ኢና ንኣቱ፣ ብኣኻ ኢና ንወፅእ፣ ብኣኻ ኢና ንወሳወስ። እግዚኣብሔር ኣምላኽ ጥንቲ ንስኻ መንበሪና ስለ ዝኾንካ ብኢየሱስ ክርስቶስ ስም ነኽብረካ ኣሎና። ብኢየሱስ ክርስቶስ ስም ልዕል ነብለካ ኣሎና። ብኢየሱስ ክርስቶስ ስም ንውድሰካ ኣሎና። ኣታ ንረድኤትና ብልዕልናኻ ኣብ ደመናታትን ሰማያትን ዝተወጣሕካ እግዚኣብሔር፣ ዝመስለካ ስለ ዘየለ፣ ዝመዓራረየካ ስለ ዘየለ፣ ዝወዳደረካ ስለ ዘየለ፣ ብኢየሱስ ክርስቶስ ስም ነኽብረካ ኣሎና። እግዚኣብሔር ደስ እናበለካ ካብዚ ጉባኤ እዚ መስዋዕቲ ምስጋና ክትቅበል ንጽሊ ኣሎና። መስዋዕቲ እልልታና ክትቅበል ንጽሊ ኣሎና። መስዋዕቲ ስግደት፣ ሃሌሉያ፣ መስዋዕቲ ኣምልኾ ነቕልበልካ ኣሎና። እግዚኣብሔር ዓቢ ኣምላኽ ኢኻ። ዓቢ ኣምላኽ ኢኻ። ህያው ኣምላኽ ኢኻ። ትማልን ሎምን ንዘላለም ንስኻ ኢኻ እሞ፣ ዘላለማዊ ቅዱስ እግዚኣብሔር ኣቦ፣ ራጋዲና ማሶክረ በገደለ ቤንዶ፣ ብኢየሱስ ክርስቶስ ስም ደጊምና ነኽብረካ ኣሎና። ደገ እግዚኣብሔር እዚኣ እያ፣ ጻድቃን ድማ ብኣኣ ክኣትዉ እዮም ተባሂሉ ተጻሒፉ ኣሎ እሞ፣ ዘላለማዊ ቅዱስ እግዚኣብሔር ኣቦ፣ ኣብ ደጌታትካ ብምስጋና፣ ኣብ ኣጸድካ ድማ ብውዳሴ ኣቲና፣ እቲ ንኣኻ ዝግባእ ክብሪ ክንህብ፣ ብደም ወድኻ የሱስ ክርስቶስ ጌርካ ደገ ስለ ዘርሓብካልና ስምካ ይባረኽ። ብምሕረትካ ጌርካ ደገ ስለ ዘርሓብካልና ስምካ ይባረኽ። ሃሌሉያ! ሃሌሉያ! ኣሜን። ሕጂ ድማ ተኣኪብና ኣሎና። እግዚኣብሔር፣ ምእካብና ብኣኻ እዩ። ምእካብና ንኣኻ እዩ። ንስኻ ድማ ከም ቃልካ ኣብ ማእኸልና ክትርከብ ብሽም የሱስ ንጽሊ ኣሎና። ኩላቶም ደቅኺ ካብ ቃል ኣምላኽ ዝተምሃሩ ክኾኑ እዮም። ሰላም ደቅኺ ድማ ዓቢ ክኸውን እዩ ጽሑፍ እዩ እሞ፣ እግዚኣብሔር ካባኻ ክንመሃር ርድኣና፣ ካባኻ ክንሰምዕ ርድኣና። ዘላለማዊ ቅዱስ እግዚኣብሔር ኣቦ፣ እቲ ሎማዓንቲ ናባና ትልእኾ ናይ ሰማይ ቃል በታ ትሰምዕ እዝንና ሰሚዕና ክርድኣና መታን ክኽእልሲ፣ ዘላለማዊ ቅዱስ እግዚኣብሔር ኣቦ፣ ኣእዛን ነፍሲ ወከፍ ክትቀብእ ብኢየሱስ ስም እጽሊ ኣለኹ። እግዚኣብሔር ኣቦ፣ ኣብ ቃልካ ተኣምራት ክንርኢ የዒንትና ክትከፍተልና ብጎይታ ብኢየሱስ ክርስቶስ ስም ንጽሊ ኣሎና። እቲ ናትካ ዘለዓለማዊ ምኽሪ፣ እቲ ናትካ ዘለዓለማዊ ዓላማ፣ እቲ ናትካ ዘለዓለማዊ ፍቓድ ኣባይ ኣብ ኣሕዋተይ እንታይ ምዃኑ ፈሊጥና ብእኡ ምንባር መታን ክንክእልሲ፣ እግዚኣብሔር ንፍቓድካ ዘርእየና ቃል፣ ናብ ሓሳብካ ዘእትወና ቃል፣ ናብ ርድኢት ናትካ ዘምጽኣና ህያው ቃል ክትለቅቕ ብኢየሱስ ስም እጽሊ ኣለኹ። እግዚኣብሔር፣ ኣረኣእያና ክትቅይሮ፣ ኣጠማምታና ክትቅይሮ፣ ርድኢትና ከተስፍሕ፣ እግዚኣብሔር ርእየትና ከፍ ከተብሎ ብኢየሱስ ስም እጽሊ ኣለኹ። እግዚኣብሔር ኣምላኽና፣ ኣብ ማእኸልና ስለ ዘለኻ ነመስግነካ ኣሎና። ስለዚ ጉባኤ እዚ እግዚኣብሔር የመስግነካ ኣለኹ። ስለዚ ህዝቢ እግዚኣብሔር የመስግነካ ኣለኹ። ከገልግሉና ስለ ዝጸንሑ መዘምራን ኣሕዋትና ብጎይታ ብኢየሱስ ክርስቶስ ስም ንባርኸካ ኣሎና። ዘላለማዊ ቅዱስ እግዚኣብሔር ኣቦ፣ ሰማያት ከፊትካ ካብ ሪቕ ምልኣት በረኸትካ ብዘድልዮም ዘበለ ኩሉ ዓይነት በረኸት ክትባርኾም፣ እነሆ እግዚኣብሔር ጎይታ ሰራዊት ኣቦ፣ ቅብኣትካ ኣብ ልዕሊኦም ክኸውን፣ ሒዞምና ናብ ህላውነትካ መታን ክኣትውሲ፣ መመሊስካ ክትረድኦም፣ መመሊስካ ክትባርኾም፣ መመሊስካ እግዚኣብሔር ክትድግፎም ብሽም የሱስ ንጽሊ ኣሎና። ብነገር ኩሉ ተመስገን። ክብሪ ኩሉ ንስኻ በይንኻ ውሰድ። ብጎይታ ብየሱስ ክርስቶስ ቅቡእ ሽም። ኣሜን። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ከመይ ቀኒኹም? ደሓን ዶ ቀኒኹም? ደሓን ዶ ቀኒኹም? ስም እግዚኣብሔር ኣምላኽና ንዘለኣለም ብሩኽ ይኹን። ካብ እግዚኣብሔር ኣቦና፣ ካብ ጎይታና መድሓኒና የሱስ ክርስቶስ ጸጋ ይብዝሓልኩም፣ ሰላም ይብዝሓልኩም፣ በረኸት ይብዝሓልኩም። ኣብ ርሑቕ ኮንኩም ትከታተሉና ዘለኹም ቅዱሳን ድማ ካብ ቤት እግዚኣብሔር ሰላም ንብለኩም ኣለና። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ኣሜን። ዝሓለፈ ሳምንታት ጽቡቕ ዝኾነ ቅንያት፣ ጽቡቕ ዝኾነ ግዜ ነይርና። ንኣምላኽ ነኽብሮ። እግዚኣብሔር ይመስገን። ኣሜን። ክንደየኖት ተማሂርኩም? እግዚኣብሔር ይባረኽ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። መሰረታዊ ዝኾነ ኣገዳሲ ትምህርቲ ተማሂርና። እግዚኣብሔር ይባረኽ። ንሎሚ ድማ እግዚኣብሔር ዝብለና ኣለዎ። እግዚኣብሔር ይመስገን። ኣሜን። ሎሚ ድማ እስኪ በሉ፣ እግዚኣብሔር ዝብለኒ ኣለዎ። ኣሜን፣ ኣሜን። እግዚኣብሔር ይመስገን። ንሎም መዓንቲ ምሳኻትኩም ኮይነ ዝመሃሮ ትምህርቲ ካብቲ ኣብተን ቀዳሞት ናይ ሙሴ መጽሓፍቲ እግዚኣብሔር ዝሓተተን ኣገደስቲ ሕቶታት ኣለዋ። ብጣዕሚ ኣብ ህይወትና ዝጠቕማና ኣገደስቲ ሕቶታት፣ ኩሉ ግዜ ንህይወትና ክንሓተን ዝግባኣና፣ ነተን ሕቶታት እቲኣተን ድማ ግቡእ ምላሽ ክንህብ ዝድርኸና ኣብ ህይወትና ለውጢ ስለ ዝህሉ እዩ። እግዚኣብሔር ይመስገን። እሞ ካብኣታተን ሓንቲ ክንመሃር ኢና ሎማዓንቲ። እታ ቀዳመይቲ ሕቶ ንኣዳም እንዲ ሓቲትዎ፣ ኣዳም ኣበይ ኣለኻ ኢልዎ። እታ ካልኣይቲ ሕቶ ንቃኤል እዩ ሓቲትዎ፣ ሓውካ ኣበይ ኣሎ ኢልዎ። ንሙሴ ድማ እንታይ ኢሉ ሓቲትዎ? ኣብ ኢድካ እንታይ ኣሎ? ከምኡ እስኪ በሎ ጎንኻ ንዘሎ፣ ኣብ ኢድካ እንታይ ኣሎ? ኣሜን። ኣሎ ዶ ገለ ነገር? ኣሎ ዶ ገለ ነገር? እግዚኣብሔር ይመስገን ክህሉ ኣለዎ። ኣሜን። ምኽንያቱ ጽሑፍ እንታይ ኢሉ? ካብ ጽዮን በትሪ ስልጣንካ ክልእኽ እየ፣ ኣብ ማእከል ጸላእትኻ ድማ እንታይ ክትገብር ኢኻ? ክትገዝእ ኢኻ። እግዚኣብሔር ይባረኽ። እቲ ካልእ ሕቶ ድማ ንኤልያስ፣ ኣብዚ እንታይ ትገብር ኣለኻ ኢልዎ። ሎሚ ድማ ሓተና እኮ እግዚኣብሔር፣ ኣብዚ ኣብ ኣሜሪካስ እንታይ ትገብሩ ኣለኹም ይብለና። እግዚኣብሔር ይመስገን። እታ ንሎማዓንቲ ምሳኻትኩም ኮይነ ዝሪኣ ሕቶ ግን ኣብ ኤርምያስ ቀዳማይ ምዕራፍ ካብ 4 ክሳብ 12 ከነንብብ ኢና። ከምዚ ዝብል ቃል እግዚኣብሔር ናባይ መጸ እሞ፣ ኣብ ከርሲ ኣዴኻ ከይሃነጽኩኻ ፈለጥኩኻ፣ ካብ ማህጸን ከይወጻኻ ኸኣ ቀደስኩኻ። ነህዛብ ነቢይ ክትከውን ድማ መደብኩኻ በለ። ኣነ ድማ፣ ኣይ፣ ኣታ እግዚኣብሔር ኣምላኸይ፣ ገና ቈልዓ እየ እሞ፣ እንሆ ክዛረብ ኣይክእልን እየ በልኩ። እግዚኣብሔር ግና በለኒ፣ ናብ ዝእዝዘካ ኹሉ ኪድ፣ እቲ ዝእዝዘካ ኹሉ ድማ ተዛረብ እምበር፣ ቈልዓ እየ ኣይትበል። ምእንቲ ኸናግፈካ ምሳኻ እየ እሞ፣ ኣይትፍርሃዮም ይብል እግዚኣብሔር። እግዚኣብሔር ከኣ ኢዱ ዘርግሐ እሞ፣ ኣፈይ ተንከየ። እግዚኣብሔር ድማ፣ እንሆ ቃላተይ ኣብ ኣፍካ ኣንብር ኣለኹ። ርአ ሎሚ ኣብ ልዕሊ ህዝብታትን መንግስታትን ክትምንቁስን ከተፍርስን ከተዕንን ከተጥፍእን ክትነድቕን ክትተክልን ኣቑመካ እየ በለኒ። ድሕሪ እዚ እውን፣ ኣታ ኤርምያስ፣ እንታይ ትርኢ ኣለኻ ዝብል ቃል እግዚኣብሔር ናባይ መጸ። ኣነ ድማ፣ ጨንፈር ኦም ለውዚ እርኢ ኣለኹ በልኩ። እግዚኣብሔር ከኣ፣ ንቓለይ ክተግሃሉ ከም ዝፍጸም ክገብሮ እየ እሞ፣ ጽቡቕ ርኤኻ በለኒ። ጽቡቕ ርኤኻ በለኒ። እግዚኣብሔር ይመስገን። ናይ ሎማዓንቲ ትምህርትና እንታይ ትርኢ ኣለኻ? እግዚኣብሔር ይመስገን። ኣሜን። እንታይ ትርኢ ኣለኻ? ኣብዚ መበገሲ ክፍሊ ጽሑፍ እዚ ከም ዘንበብናዮ፣ እግዚኣብሔር ብህይወት ናይ ኤርምያስ ሓሊፉ ኣብ ኤርምያስን ብኤርምያስን ክገብሮ ዘዳለዎ ዘለዓለማዊ ምኽሪ፣ ዘለዓለማዊ ዓላማ፣ ዘለዓለማዊ ሓሳብ፣ ናይ ሰማይ ኣጀንዳ ከም ዘለዎ ኢና ንርኢ። ስለዚ ኤርምያስ ኣብቲ ፍቕዲ 4 ከምዚ ዝብል ናይ እግዚኣብሔር ቃል ናባይ መጸኒ ክብል ከሎ ንርእዮ። ኣሕዋተይ፣ ኤርምያስ ኣገልግሎት ቅድሚ ምጅማሩ ከምዚ ዝብል ናይ እግዚኣብሔር ቃል ናብኡ መጺኡ። ከምቲ ሃዋርያ ጳውሎስ ኣብ ኤፌሶን ካልኣይ ምዕራፍ ፍቕዲ 10፣ ፍጡራቱ ኢና እሞ እቲ ንሕና ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ እተፈጠርና ኢና ዝበሎም፣ እቲ ናብ ኤርምያስ ዝመጸ ድማ ልክዕ ከምኡ። ቀዳማይ ዝተፈጥረሉ ዓላማ እንታይ ከም ዝኾነ፣ ካልኣይ ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ዕላማ፣ ናይ እግዚኣብሔር ፍቓድ ኣብ ልዕሊኡ እንታይ ከም ዝኾነ ዘነጽር፣ እቲ ሳልሳይ ድማ ኤርምያስ ናብዛ ምድሪ እዚኣ ብዕላማ ኣምላኽን ንዕላማ ኣምላኽን፣ ብፍቓድ ኣምላኽን ንፍቓድ ኣምላኽን ከም ዝመጸ ዘፍልጦ ወይ ድማ ዘዘክሮ ናይ እግዚኣብሔር ቃል እዩ መጺሉ። እግዚኣብሔር ይመስገን። እግዚኣብሔር ይመስገን። ሎሚ ድማ ንዓና ናይ እግዚኣብሔር ቃል ክመጻልና እዩ። ቃል ኣምላኽ ክመጸለይ ዝብል እስኪ። ቃል እግዚኣብሔር ክመጸልና እግዚኣብሔር ይመስገን። ኣሜን። ዝተፈጠርናሉ ዕላማ እንታይ ምዃኑ ዘፍልጠና፣ እግዚኣብሔር ንምንታይ ከም ዝጸውዓና፣ ጻውዒት ናይ እግዚኣብሔር ኣብ ህይወትና ብንጹር ብግሉጽ ከመይ ምዃኑ ዘፍልጠና ዝሕብረና። ንሕና እውን ከም ኤርምያስ ኣሕዋተይ ንዕላማ ኣምላኽ ኢና መጺና ናብዛ ምድሪ፣ ንናይ እግዚኣብሔር ዕላማ ድማ ኢና ክንነብር ዝግብኣና። ኣሜን። ኣነ በሉ ብዕላማ ኣምላኽ ናብዛ ምድሪ መጽየ፣ ንዕላማ ኣምላኽ ክነብር፣ ንፍቓድ ኣምላኽ ክነብር ይግብኣኒ እዩ። ካልእ ኩሉ ሓላፊ ኣሕዋተይ። ኣሜን ዶ? ስለዚ እምበኣር ከምኡ ዝመሰለ ናይ እግዚኣብሔር ቃል ሎሚ እውን ናባና ክመጽእ እግዚኣብሔር ይመስገን። ቃል ክመጻልካ እዩ እሞ ኣሰማምዓኻ ጸብቕ በሉለይ። ብዙሕ ግዜ እቲ ጸገም እንታይ ይመስለኩም ኣሕዋተይ? ነቲ ካብ እግዚኣብሔር ጎይታ ሰራዊት ዝመጻልና ትንቢታዊ ቃል ብናትና ዲክሽነሪ እንተ ደኣ ተርጒምናዮ ክንስሕት ኢና። እነግረኩም ኣለኹ፣ ክንስሕት ኢና። እግዚኣብሔር ንእዛንና ይቕባእየን። ናትና ትርጉም ሓዲግና ንቃል ኣምላኽ ከም ቃል ኣምላኽ ክንቅበሎ። ኣሜን። ንሓሳብ ኣምላኽ ከም ሓሳብ ኣምላኽ ክንቅበሎ። ኣሜን ዶ? ኣሜን ዶ? ሰይጣን መደናገሪ እዩ ይብለኩም ኣለኹ። ሰይጣን ቃል ኣምላኽ ክመጽእ ከሎ ናቱ ዲክሽነሪ የለቅሓካ እሞ በቲ ንሱ ዘለቅሓካ ዲክሽነሪ እንተ ደኣ ተርጒምካዮ ትስሕት። ንየሱስ እኮ ከለቅሖ እዩ ፈቲኑ። እቲ ንየሱስ ዝፈተኖ ፈተና ኩሉ ካብ ቃል ኣምላኽ ይምጽእዎ። ጠዋይ ስለ ዝኾነ ጠዊ ይምጽኦ። ስለዚ ብኡ እንድሕር ተረዲእካዮ ድማ ኣብ ጸገም ትኣቱ። እሞ እነግረኩም ኣለኹ ሎማዓንቲ ብጎይታ ብኢየሱስ ክርስቶስ ስም ኣእዛንኩም ይቀባኣ። ብኢየሱስ ክርስቶስ ስም ኣዒንትኹም ይከፈታ። ነቲ ኣምላኽ ብዛዕባና ዝሪኦ ዘሎ ክንሪኦ መታን ክንክእል የዒንትና ምኽፋት ከድልየና እዩ። ነቲ እግዚኣብሔር ጎይታ ሰራዊት ናብ ልዕሌና ዝለቆ ትንቢታዊ ቃል ብእዝንና ሰሚዕና ጽቡቕ መረዳእታ ክህልወና እግዚኣብሔር እእዛንና ክቐብእ። ኣሜን ዶ? ኣሜን ዶ? ብሽም የሱስ እእዛንና ይቀባኣ። ብጎይታ ብኢየሱስ ስም ኣእዛንና ይቀባኣ። ክብሪ ንጎይታ የሱስ ይኹን። ክብሪ ንጎይታ የሱስ ይኹን። እምበኣር ኣሕዋተይ፣ ከምቲ ንኤርምያስ ኣባና እውን እግዚኣብሔር ዕላማ ኣለዎ። ኣባና እውን እግዚኣብሔር ሓሳብ ኣለዎ። ኣባና እውን እግዚኣብሔር መደብ ኣለዎ። ኣሜን ዶ? ወኣምላኽ እስኪ በሉ። ከምቲ ንኤርምያስ ኣብ ልዕለይ እውን ዓላማ ኣሎካ፣ ምኽሪ ኣሎካ፣ መደብ ኣሎካ፣ ብህይወተይ ሓሊፍካ ኣብ ዘመነይ ኣባይን ብኣይን ክትገብሮ ዝመደብካዮ ዘላለማዊ ምኽሪ፣ ዘላለማዊ ሓሳብ፣ ዘላለማዊ ፍቓድ እንታይ ምዃኑ መታን ክፈልጥሲ፣ ኣብዛ ሰዓት እዚኣ ነቲ ንስኻ ዘርኣኻኒ ብዓይነይ ክሪኦ፣ ኣዒንተይ ክትከፍት እጽሊ ኣለኹ። ነቲ ንስኻ ካብ ኣርያም ናብ ልዕለይ ትለቆ ትንቢታዊ ቃል ብእዝነይ ሰሚዐ መታን ክርድኦ፣ እዝኒ ልበይ ክትከፍት ብኢየሱስ ስም እጽሊ ኣለኹ። ኣሜን፣ ኣሜን። ንጎይታ እስኪ ክብሪ ንሃቦ ሓንሳብ። ሃሌሉያ። ስለዚ ናብቲ ሓሳብ ክንምለስ ኢና። ኣብ ፍቕዲ 5 እንታይ ኢልዎ እግዚኣብሔር ንኤርምያስ? ብዕላል መልክዕ እንድዮም ዝዘራረቡ ዘለዉ። ኤርምያስ ኢልዎ፣ ኣነ ንዓኻ ካብ ርሑቕ እየ ፈሊጠካ ኢልዎ። ናብ ማህፀን ኣዴኻ ከይመጻኻ ከለኻ፣ ካብ ከርሲ ወላዲትካ ከይወጻኻ ከለኻ፣ ብስምካ ስለ ዝፈለጥኩኻ ቀዲሰካ ኣለኹ ኢልዎ። ነቢይ ኣህዛብ ክትከውን ድማ መዲበካ ኣለኹ ኢልዎ። እግዚኣብሔር ይመስገን። ኣሜን። ንጹር ዝኾነ ጻውዒት ናይ ኤርምያስ እንታይ ምዃኑ እግዚኣብሔር ብግልጺ ይነግሮ ኣሎ። ንስኻ ኤርምያስ ኢልዎ፣ ኣቤት፣ ተራ ሰብ ኣይኮንካን። ተራ ሰብ ዘይምዃንካ ከፍልጠካ፣ ቅድም ኢለ፣ ቅድሚ ምስራት ዓለም እየ ዝፈልጠካ። ቀዲሰካ ኣለኹ፣ ህይወትካ ብኣይ ተቐዲሱ እዩ። ነቢይ ናይ ኣህዛብ ክትከውን፣ ብናይ ነቢይነት ጸጋ ክትዓዪ ከተገልግል ጸዊዐካ ኣለኹ፣ ሓርየካ ኣለኹ። ዝገርም እዩ። እቲ ዝጸውዓና ኣምላኽ እሙን እዩ። እግዚኣብሔር ይመስገን። ኣሜን። እንተሰሚዐየ በሉ። ሎማዓንቲ ጻውዒተይ እንታይ ምዃኑ ብንጹር ክፈልጥ እየ። ኣሜን። ኤርምያስ ግን እንታይ ኢሉ ኣብ ፍቕዲ 6 እንተ ደኣ ርኢናዮ፣ ኣይ ኢልዎ። ኣስተውዒልኩምላ ዶ ትፈልጡ እታ ኣይ ትብል ቃል? ኣይ፣ ኣነ ድማ ኣይ ኢልዎ። ኣታ እግዚኣብሔር ኣምላኸይ፣ ገና ቆልዓ እየ እሞ እንሆ ክዛረብ ኣይክእልን እየ በልኩ። ዝገርመኩም እዩ ኣሕዋተይ፣ እታ ኣይ ትብል ዘላ ቃል ኣብዚ እንታይ እያ ተመልክተና? እንታይ እያ ትገልጸልና? እንታይ እያ ትገልጽ? እስኪ ተዛረብዋ። ኣይ እስኪ በሉ። ኣነ ደኣ ቆልዓ እንደ ከመይ ኢለ ክዛረብ እኽእል? ኣይ ትብል ቃል ዘይምእማኑ እያ ትገልጽ ዘላ። ኣይ ትብል ቃል ነቲ እግዚኣብሔር ኣምላኽ ዝዛረቦ ዘሎ ከም ዘይቅበሎ ትገልጽ ቃል እያ። ትዝክሩ እንዲኹም መልኣኽ እግዚኣብሔር ንሳራ ንዓመታ ከምዛ እዋን እዚኣ ወዲ ክትወልዲ ኢኺ ምስ በላሲ፣ ሳራ እንታይ ገይራ? ኣብቲ ውሽጢ እንታይ ገይራ? ስሒቓ። ዝገርመኩም እዩ። እታ ናይ ሳራ ሰሓቕ ድማ ናይ ሓሶት ሰሓቕ እያ ነይራ። ናይ ዘይምእማን ሰሓቕ፣ ናይ ሓሶት ሰሓቕ ስሒቓቶ። ምኽንያቱ ንኹነታታ ትርእዮ ኣላ። ከምቲ ኤርምያስ ቆልዓ ምዃኑ ዝርኢ ዘሎ፣ ክዛረብ ከም ዘይክእል ዝርኢ ዘሎ፣ ሳራ ድማ ዕለታ ከም ዝሓለፈት እያ ትርኢ ዘላ። ስለዚ ስሒቓቶ። ግና ዝገርም፣ እግዚኣብሔር ንኣብርሃም ካብ ኡር ናይ ከለዳውያን ክጽውዖ ከሎ፣ ዓሌትካ ሕደግ፣ ኣዝማድካ ሕደግ፣ እንዳቦኻ ሕደግ፣ ኣነ ናብ ዘርእየካ ምድሪ ቢልካ ውጻእ፣ ክባርኸካ እየ፣ ንስምካ ከዕብዮ እየ፣ ንበረኸት ክትከውን ኢኻ። ዝባርኹኻ ክባረኹ እዮም፣ ዝረግሙኻ ድማ ክርገሙ እዮም። ዓሌታት ኩላ ምድሪ ድማ ብኣኻ ክባረኹ እዮም ዝብል ኪዳን ኣትይሉ ስለ ዝነበረ፣ ተስፋ ኣትይሉ ስለ ዝነበረ፣ እቲ ተስፋ ዝሃቦ ኣምላኽ ድማ ስለ ዘይሕሱ፣ ስለ ዘይጠዓስ እግዚኣብሔር ይመስገን። ከም ቃሉ በጺሕዋ ንሳራ። ስለዚ እግዚኣብሔር እንታይ እዩ ዝብላ ነይሩ? ግዲ ብልክን ሳራ፣ ሕጂ ናይ ሓሶት ሰሓቕ ትስሕቂ ኣለኺ፣ ኣብ ምዱብ ግዜኡ ግን ናይ ሓቂ ሰሓቕ ከስሕቐኪ ኢልዋ። እግዚኣብሔር ይመስገን። ኣሜን። ኣብቲ ምዱብ ሰዓት በሉ። እግዚኣብሔር ንተስፋይ ምስ ፈጸሞ ሰሓቅ ክኾነለይ እዩ። ኣሜን፣ ኣሜን። ካብ ናይ ሓሶት ሰሓቅ ናብ ናይ ሓቂ ሰሓቅ ኣምጺእዋ። ዝገርመኩም እኮ እዩ፣ ሳራ እኮ ብጣዕሚ እቲ ዝገርመኒ ሲ ሰይቲ ሰብኣይ እኮ እያ። ነቲ ካብ እግዚኣብሔር ዝተነግረላ ቃል ብዘይ ምእማና ናይ ሓሶት ሰሓቅ ክትስሕቅ ከላ ኢና ንርኢ። በንጻሩ ማርያም እቲ ናይ እግዚኣብሔር መልኣኽ መጺኡ ሓይሊ እቲ ልዑል ከጽልለልኪ እዩ፣ ክትጠንሲ ኢኺ፣ ወዲ ድማ ክትወልዲ ኢኺ ምስ በላሲ፣ ኣሚናቶ፣ እግዚኣብሔር ይመስገን። ስለዚ ማርያም ነቲ ካብ እግዚኣብሔር ዝተነግረላ ቃል ብምእማና ንሕጊ ተፈጥሮ ዝቕየር እምነት ከተርእየና ኮላ፣ ሳራ ድማ ነቲ ካብ እግዚኣብሔር ዝተነግረላ ኣብ ምዱብ ግዜ ዝፍጸም ቃል ብዘይምእማና ናይ ሓሶት ሰሓቅ ክትስሕቅ ኮላ ኢና ንሪኣ። ግና እግዚኣብሔር ጥዑም እዩ። እግዚኣብሔር ሰናይ እዩ። ኣብ ምዱብ ግዜ ናይ ሓቂ ሰሓቅ ኣስሒቕዋ። ኣስሒቕዋ ጥራይ ኣይኮነን፣ እግዚኣብሔር ይባረኽ። ሰሓቓ መሊኡ ክፈስስ ገይርዎ። ኣሜን፣ ኣሜን ዶ? ኣብ ቤተይ ሰሓቕ ኣሎ። ስለዚ ሰሓቕ ክሽርፈክን ንዕነ ናባይ ኢላተን፣ እግዚኣብሔር ይመስገን። ዝዕደል ሰሓቕ፣ ዝሽረፍ ሰሓቕ፣ ናብ ካልእ ዝልሕም ዝበጽሕ ሰሓቕ ሂብዋ፣ እግዚኣብሔር ይባረኽ። ሎሚ ድማ ይነግረኩም ኣለኹ፣ እግዚኣብሔር ኣብ ቤትኩም ሰሓቅ ክገብር እዩ። እግዚኣብሔር ኣብ ቤትኪ ሰሓቅ ክገብር እዩ። ተስፋታትካ ክፍጸም፣ ተስፋታትኪ ክፍጸም፣ እግዚኣብሔር ድማ ሰሓቅ ክገብረልና። እግዚኣብሔር ይመስገን። እግዚኣብሔር ይመስገን። ክንደየኖት ንኣምን? ኣሕዋተይ፣ ሰሓቅ ኣብ ዘይብላ ምድሪ ኢና ዘለና። እግዚኣብሔር ሰሓቅ ክገብረልና እዩ። ኣሜን። ነዚ ትንቢታዊ ቃል እዚ ብእምነት እንድሕር ተቐቢልናዮ፣ ኣብ ቤትካ ሎም መዓልቲ ሰሓቅ ክኸውን ይብለካ ኣለኹ። ኣብ ቤትክ ሎም መዓልቲ ሰሓቅ ክኸውን ይብለካ ኣለኹ። ሰሓቅ፣ እግዚኣብሔር ይመስገን። ሃሌሉያ። ኣብ ሰሓቅ ሓይሊ ኣሎ፣ ኣብ ሰሓቅ ሓጎስ ኣሎ፣ ኣብ ሰሓቅ ጥዕና ኣሎ፣ ኣብ ሰሓቅ ተስፋ ኣሎ፣ ኣብ ሰሓቅ ኩሉ በረኸት ኣሎ። ሃሌሉያ። ክብሪ ንእግዚኣብሔር ኣምላኽና ይኹን። ስለዚ ከም ሳራ ልክዕ ኤርምያስ ድማ ቁልዕነቱ ክርኢ ከሎ፣ ክዛረብ ከም ዘይክእል ክርኢ ከሎ ንሪኦ። እግዚኣብሔር ይመስገን። እግዚኣብሔር ኣምላኽ ዝተመስገነ ይኹን። ክንቅጽል ኢና። እስራኤላውያን እውን እንድሕር ርኢናዮም ንዕኡ ዝመሳሰል ታሪኽ ኣለዎም እዩ። እስራኤላውያን ሲ እግዚኣብሔር ካብ ከነኣን ከውፅኦም ከሎ ተስፋ ምድሪ ክወርሱ ኢሉ ይውፅእዎም። ኣብ ዘዳግም 9ይ ምዕራፍ ካብ 1 ክሳብ 3 ድማ ከነኣን እንታይ ከም ትመስል ነጊርዎም። ኣብ ከነኣን ዘለዉ ሰባት እንታይ ይመስሉ ሓቢርዎም። ኣብ ከነኣን እንታይ ዓይነት ከተማታት ኣለዋ ነጊርዎም። ትሕዝቶ ምድሪ ናይ ከነኣን እንታይ ይመስል ኩሉ ብግልፂ ሓቢርዎም እዩ። ንጉዓት ኣለዉ፣ ደቂ ዓናቕ ኣለዉ፣ ዝተዓርዳ ዓበይቲ ከተማታት ኣለዋ። ግና ኸይድዎም፣ እግዚኣብሔር ይመስገን፣ ኣነ ከም ዝባላዕ ሓዊ ቀቅድሜኹም ክሓልፍ እየ እሞ፣ ኣይትፍርሑ ኢልዎም። ክትኣትዉ ኢኹም ኢልዎም። ከተውፅእዎም ኢኹም ኢልዎም። ክትወርሱ ድማ ኢኹም ኢልዎም። እግዚኣብሔር ኣምላኽ ዝተመስገነ ይኹን። እዚ ከምዚ ኢሉ እንከሎ ኣብ ዘኍልቍ 13 ምዕራፍ ከድና እንተ ደኣ ርኢናዮ ግና ተመሊሱ እግዚኣብሔር ንሙሴ እንታይ ኢልዎ? ነታ ኣነ ክትወርስዋ ዝሃብኩኹም ምድሪ ዝስልዩ ሰለይቲ ለኣኽ ኢልዎ። ኣይገርመኩምን? ኣብዚ ሕጂ ሓደ ሕቶ ከነምፅእ ናይ ግድን እዩ። ስለምንታይ ስለያ ኣድልዩ? እግዚኣብሔር ትኽክል ዝኾነ ኢንፎርሜሽን ዶ ኣይኮነን ሂብዎም? እቲ ኣምላኽ ዝሃቦም ሓበሬታ ሓቂ ዶ ኣይኮነን እዩ? ሓቂ እባ። ካብ ኣምላኽ ዝኽወል ነገር ደሎ እዩ? ያ ኣይፋል። ኣልባብ ኩሉ ቅድሚ ኣምላኽ ቁሉዕ እባ። እሞ እንታይ ደኣ ኮይኑ እግዚኣብሔር ከም ብሓድሽ ንኸነኣን ክስልይዋ ዝሕብሮም ዘሎ ወይ ድማ ዝነግሮም ዘሎ? እዚ ሕቶ እዩ፣ ንዓይ ሕቶ እዩ። ንዓኻትኩም እውን ሕቶ ክኸውን ተስፋ ገብር። ንሙሴ ግን ሕቶ ኣይነበረን። ከምቲ ኣምላኽ ዝበሎ ከምኣ ገይሩ። ስለያ ኣዳልዩ ኢልዎ፣ ጉጅለ ስለያ ገይሩ። ለኣኮም ኢልዎ፣ ልኢኽዎም። እቶም ስለያ ድማ ዝገርመኩም ግዜ ወሲዶም ጽጹይ ዝኾነ መጽናዕቲ ገይሮም ነታ ክስልይዋ ዝኸድዋ ምድሪ ከምቲ ዝግባእ ሰልዮማ ናይ ስለያ ስርሖም ብዓወት ዛዚሞም ተመሊሶም። ጸብጻብ ድማ ተሓቲቶም። እቲ ዘምጽእዎ ጸብጻብ ምስቲ ኣምላኽ ቅድም ክብል ዝሓበሮም ሓደ እዩ ነይሩ። ፍልልይ ነይርዎ ድዩ? ምንም ፍልልይ ኣይነበሮን። ኣንብብዎ እቲ ጽሑፍ ኩሉ። ሓንቲ ፍልልይ ጥራይ ነይራ። ሙሴ እንታይ ኢልዎም? ምስ ከድኩም ሲ ትሕዝቶ ናይታ ምድሪ ቀንጢብኩም እንታይ ግበሩለይ? ኣምጽኡለይ ኢልዎም። ረእያ ኢሎሞ፣ ከምቲ ኣምላኽ ዝበለና ልክዕ ከምኡ እያ። እንሆ ድማ እቲ ትሕዝቶ ኢልዎም። እግዚኣብሔር ይመስገን። ስለዚ እግዚኣብሔር ሓደ ነገር እዩ ክምህሮም ደልዩ ንእስራኤላውያን። ኣብዚ ዘይረኣኻዮ ነገር ክትወርሶ ስለ ዘይትኽእል፣ ነታ ክወርስዋ ዘለዎም ምድሪ ቅድም ኢሎም ክርእይዋ ስለ ዘለዎም፣ ብመንፈሳዊ ቋንቋ እየ ዝዛረብ ዘለኹ። ዘይረኣኻዮ እስኪ በሉ፣ ናትካ ኣይኮነን፣ ኣይትወርሶን ኢኻ። ስለዚ ነቲ ኣምላኽ ዝረኣየልካ ብመንፈሳዊ ዓይንኻ ቅድም እንታይ ክትገብሮ ኣለካ? ክትርእዮ ኣለካ። ስለዚ እስራኤላውያን በቲ ሓደ ወገን ዮርዳኖስ ኮይኖም ኣብ ስግር ዮርዳኖስ ዘሎ ተስፋ ምድሪ ብዓይኖም ርእዮሞ፣ ብኣፎም ድማ በሊዖሞ። በቲ ሓደ ወገን ዮርዳኖስ ኮይኖም ስግር ዮርዳኖስ ዘሎ እግዚኣብሔር ዘዳለወሎም ተስፋ ምድሪ ብዓይኖም ርእዮም፣ ብኣፎም ድማ እንታይ ገይሮሞ? ጥዒሞሞ። ድገርመኩም፣ እዚ ንእስራኤላውያን ቀዳማይ እንታይ ክገብሮም ነይርዎ? ከነቃቅሖም ነይርዎ። ደይኮነን? ዋው ከብሎም ነይርዎ። እግዚኣብሔር ይመስገን። እቲ ዝበልካና ሲ ልክዕ ከምኡ እዩ፣ ርኢናዮ ኣለና ኢሎም ክነቃቅሑ እዩ ዝግባእ ነይሩ። ንውሽጦም ከለዓዕሉ እዩ ዝግባእ ነይሩ። ክትንስኡ እዩ ዝግብኦም ነይሩ። ካልኣይ ድማ እቲ እግዚኣብሔር ኣነ ከም ዝባላዕ ሓዊ ቀቅድሜኹም ክሓልፍ እየ፣ ኣይትፍርሑ፣ ኣጆኹም፣ ኣነ ምሳኹም እየ። ክትኣትዉ ኢኹም፣ ክትወርሱ ኢኹም፣ ከተውፅእዎም፣ ከተጥፍእዎም ኢኹም ዝብል ቃል ንውሽጦም እንታይ ክገብሮ ነይርዎ? ንገሩኒ። ከበራብሮ፣ ከበራትዖ፣ ትብዓት ክመልኡ። ስለዚ ነዚ ነገር እዚ ምስ ረኣዩ፣ ቀልጢፎም ተንሲኦም፣ ፈጢኖም ክዘምትዋ፣ ሃጂሞም ክማርኽዋ፣ ከምቲ ጽሑፍ ዝብሎ፣ ፈጢንካ ዝመት፣ ቀልጢፍካ ድማ ማርኽ። እዚኦም ክገብሩ ዝግብኦም ነይሩ። ግና ዘሐዝን እዩ። በንጻሩ ኮይኑ፣ በንጻሩ ዝኾነሉ ምኽንያት እንታይ እዩ እንድሕር ኢልኩምኒ፣ እዚ ኣውጻለይ ኣብ ዘኍልቍ 13:33። ዘኍልቍ 13:33። እስኪ ነንብቦ ኩላትና። ኣብኣ ድማ በሉ፣ ካብ ንጉዓት ዓሌት፣ ንጉዓት ደቂ ዓናቕ ረኤና። ንሕና ኣብ ዓይንና ከም ኣንበጣ ኮንና፣ ኣብ ኣዒንቶም ድማ ከምኡ ነበርና። ዝገርመኩም እዩ፣ እግዚኣብሔር ዘርእዮም ዘሎ ካልእ፣ ንሶም ድማ ንርእሶም ብናይ ርእሶም ዓይኒ ገይሮም ይርእይዋ ኣለዉ። ቅድም ንርእሶም እዮም የእሚኖማ፣ ንሕና ኣብ ቅድሚ ዓይንና ኣንበጣ ኢና ኢሎም። ኣብ ቅድሚ ጸላእቶም ድማ ከም ኣንበጣ ኮይኖም። እግዚኣብሔር ዘርእዮም ዘሎ ካልእ፣ ክወርሱ ምዃኖም፣ ክኣትዉ ምዃኖም፣ ክስዕሩ ምዃኖም፣ ቀቅድሚኦም ክሓልፍ ምዃኑ፣ ነገራት ከቕንዓሎም፣ ነገራት ከስልጠሎም፣ ነገራት ከከናውነሎም፣ እቲ ኩሉ ዝኽእል ኣምላኽ ቀቅድሚኦም ክሓልፍ ምዃኑ ነጊርዎም ጥራሕ ደይኮነሲ፣ በቲ ሓደ ወገን ዮርዳኖስ ኮይኖም ኣብ ስግር ዮርዳኖስ ዘሎ ተስፋ ምድሪ ሪኦሞ። ግና በንጻሩ እዚ ጽሑፍ እዚ ኣብ ህይወቶም ስለ ዝኾነ፣ በቲ ኣምላኽ ዝሃቦም ዓይኒ ደይኮነሲ፣ ብናቶም ዓይኒ ስለ ዝረኣይዋ ንርእሶም ከቢድ ዝኾነ ታሪኻዊ ጌጋ ፈጺሞም። ተስፋ ኣምላኽ ኣብ ሰዓቱ፣ ኣብ ግዜኡ፣ ኣብ መደቡ ከይፍጸም ኣደናጉዮሞ። ፍሹል ዝኾነ ናይ ሞት ጉዕዞ ን40 ዓመት ተጓዒዞም። የሕዋተይ ክነግረኩም፣ እቲ ኣምላኽ ዝረኣየልካ ዘይትርኢ እንድሕር ሃሊኻ ኮንካ፣ ኣብ ህይወት ከቢድ ክሳራ እዩ ዝመጽእ። ከቢድ ክሳራ። ኣብቲ ኣምላኽ ዝጸውዓካ ኮንካ ተገልግል እንድሕር ደይሃሊኻ፣ ኣብ ህይወትካ ከቢድ ክሳራ። ምኽንያቱ ክትሕተተሉ ኢኻ። ደይኮንካዮ ኣይትኹን። እቲ ኣምላኽ ዘርኣየካ ጥራይ ኩን። ኣሜን። ኧረ ኣሜን። ኣምላኽ ዘርኣየካ ጥራይ ክትከውን ኢኻ ተጸዊዕኻ። እቲ እግዚኣብሔር ዝጸውዓካ ኣብ ህይወትካ ክፍጸም ጥራይ ኢኻ ተጸዊዕኻ። ኣሜን ዶ? ኣሜን ዶ? ኣሜን ዶ? ንዓመታት ክንከይድ ንኽእል ኢና። ንዓመታት ክንስጉም ንኽእል ኢና። ንዓመታት ከነገልግል ንኽእል ኢና። ግናኸ ነቲ ኣምላኽ ዝረኣየልና ርኢና እንተ ደኣ ዘይከድና፣ ኣብ ህይወት ክሳራ ክኾነና እዩ። ምኽንያቱ እስራኤላውያን ኣብ ህይወቶም ከቢድ ዝኾነ ዕንወት፣ ከቢድ ዝኾነ ክሳራ ኣምጺኦም። ተጓዒዞም እዮም ንዓመታት፣ ግን ፍሹል ናይ ሞት ጉዕዞ። እግዚኣብሔር ናይ ህይወት ጉዕዞ ክንጓዓዝ ይጸዊዕና። ኣሜን ዶ? ኣሜን ዶ? ኣነ በሉ፣ ነቲ ኣምላኽ ዝርእዮ ኣብ ህይወተይ ክርእዮ ስለ ዝኾንኩ፣ ከም እስራኤላውያን ፍሹል ናይ ሞት ጉዕዞ ዘይኮነሲ፣ ብናይ ትንሳኤ ሓይሊ ናይ ህይወት ጉዕዞ ክጓዓዝ እየ። ኣሜን፣ ኣሜን፣ ኣሜን። ንጎይታ እስከ ክብሪ ንሃቦ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ያ፣ ጎይታ ይባረኽ። እዚኣ እውን ወዲአ እያ። ኢየሱስ ጎይታ እዩ። ኣሜን። ክብሪ ንእግዚኣብሔር ኣምላኽና ይኹን። ስለዚ ናብቲ ጽሑፍ ክመልሰኩም እየ። ኤርምያስ ኢልዎ እግዚኣብሔር፣ ቆልዓ ምዃንካ ይፈልጠካ እየ ኢልዎ። ኣቐዲመ እየ ዝፈልጠካ። ቁልዕነትካ ኣይትርአ። ተዛሪበ ኣይክእልን እየ ድማ ትብል ኣለኻ። ነዚ እውን ኣይትርኣዮ። ስለምንታይ? ብሓይሊ ኣይኮነን፣ ብክእለት ኣይኮነን፣ ብመንፈሰይ ኢኻ ከተገልግል። ነቲ ኣነ ዝበልኩኻ ጥራይ ስማዕ፣ ናብቲ ኣነ ዝልእኸካ ጥራይ ኪድ፣ ተዛረብ ዝበልኩኻ ጥራይ እንታይ ግበር? ተዛረብ ኢልዎ። እግዚኣብሔር ይመስገን። ምኽንያቱ ኤርምያስ ናይ እግዚኣብሔር ቃል መጺሉ ሲ፣ እቲ ዝመጸሉ ናይ እግዚኣብሔር ቃል ከምቲ ዝግባእ ኣይተረድኦን። ስለዚ ተወሳኺ መረዳእታ ከድልዮ ይመስለኒ ኤርምያስ። ኣይመስለኩምን? ተወሳኺ መረዳእታ ከድልዮ እዩ። ኣብ ኢሳያስ 49 ካብ 1 ክሳብ 3 ንዓና እቲ ተወሳኺ መረዳእታ። እግዚኣብሔር ይመስገን። ተረዲእዎ ሓሊፉ እዩ ንሱ። ንዓና ግን ተወሳኺ መረዳእታ ከድልየና። እግዚኣብሔር ይባረኽ። ከተውፅኣለይ ብሩኽ። ኢሳያስ 49 ካብ 1 ክሳብ 3። ኣትን ዴሰታት ስምዓኒ፣ ኣቱም ኣብ ርሑቕ ዘለኹም ህዝቢ ጽን በሉ። እግዚኣብሔር ካብ ማህፀን ጸዊዕኒ፣ ካብ ከርሲ ኣደይ ጀሚሩ ስመይ ዘከረ። ንኣፈይ ከም በሊሕ ሰይፊ ገበሮ፣ ኣብ ጽላል ኢዱ ኸዓ ሓብኣኒ። ስሑል ፍለጻ ገበረኒ፣ ኣብ ጉልዳብኡ እውን ከወለኒ። ኣታ እስራኤል፣ ኣነ ዝኸብረሉ ባርያይ ንስኻ ኢኻ ኸዓ በለኒ። እግዚኣብሔር ይመስገን። ስለዚ ኢልዎ እግዚኣብሔር ንኤርምያስ፣ ንስኻ ናተይ ኢኻ፣ ብስምካ ጸዊዐካ ኣለኹ። ቆልዓ እየ ኣይትበል፣ ነቢይ ኣህዛብ ኢኻ። ተዛሪበ ኣይክእሎን እየ ኣይትበል፣ ንኣፍካ ከም በሊሕ ሰይፊ ክገብሮ እየ። ምኽንያቱ እቲ 8 እንታይ ኢልዎ ኣሎ? ኣነ ንኸናፍርካ ክትንኪ፣ ኣብ ከናፍርካ ድማ ቃል ከንብር እየ ኢልዎ። እግዚኣብሔር ይመስገን። ንኣፍካ ከም በሊሕ ሰይፊ ክገብሮ እየ። ኣብ ትሕቲ ኣኽናፈይ መጸግዒ ክህበካ፣ ኣብኡ ክሓብኣካ ክስውረካ እየ። ኣይትፍራሕ፣ ኣይትሰንብድ፣ ኣይትጃጁ። ኣነ ምሳኻ እየ ኢልዎ። እግዚኣብሔር ይመስገን። ኣሜን፣ ኣሜን። ክብሪ ንኣምላኽ ይኹን። ብድሕሪኡ እግዚኣብሔር ሓቲትዎ። ተረዲእዎ ድዩ ኣይተረድኦን ጽቡቅ ገይሩ መታን ከረጋግጽ፣ ሎሚ ርአ ኢልዎ። ሎሚ እንታይ ግበር? ርአ። ሎሚ እስኪ በሉ። ክርኢ እየ። ሎሚ ምርኣይ ክኾነለይ እዩ። ሎሚ ምስማዕ ክኾነለይ እዩ። ኣሜን። ሎሚ ርአ ኢልዎ። ኣነ ንዓኻ ኣብ ልዕሊ ህዝብታትን መንግስታትን ኣቑመካ ኣለኹ። ክትምንቁስ ኢኻ፣ ከተፍርስ ኢኻ፣ ክትነድቕ ኢኻ፣ ከተዕኑ ኢኻ፣ ክትተክል ኢኻ ኢልዎ። እግዚኣብሔር ይመስገን። ጽቡቅ ገይሩ እዩ ዘረድኦ ዘሎ። ጻውዒቱ እንታይ ምዃኑ፣ ሓላፍነቱ እንታይ ምዃኑ፣ ኣበየናይ ቦታ ኮይኑ ከገልግል ከም ዘለዎ ጽቡቅ ገይሩ ኣረዲእዎ። ኣጀንድኡ ክድርቢ እዩ ዝገብሮ ዘሎ። ናብቲ ናተይ ኣጀንዳ እቶ እዩ ዝብል ዘሎ። ኩነታትካ ይትረኣዮ፣ ኩነታትካ ብዘየገድስ ኣነ ጸዊዐካ ኣለኹ። በቲ ውሽጥኻ ኣንቢረዮ ዘለኹ ክገልጸካ እየ ኢልዎ። እግዚኣብሔር ይመስገን። በቲ ውሽጥኻ ተነቢሩ ዘሎ ክትግለጽ ኢኻ። በቲ ውሽጥኺ ተነቢሩ ዘሎ ክትግለጽ ኢኺ። በቲ ውሽጥኻ ተነቢሩ ዘሎ ክትግለጽ ኢኻ። ሃሌሉያ። ስለምንታይ ተኢልኩምኒ? ፍጥረት ኩሉ ምግላጽ ወዲ ኣምላኽ ክትግለጽ እዩ ዝጽበየኪ ዘሎ። ክትግለጽ ኢኻ። እግዚኣብሔር ይመስገን። ኣምላኽ ኣብርሃም ኣምላኽካ እዩ። ኣሜን። ኣምላኽ ኣብርሃም ኣምላኽና እዩ። ኣሜን። ሃሌሉያ። እቲ ካብ ኣብርሃም ኣብርሃም ዘውፅአ ኣምላኽ፣ እቲ ካብ ሴራ ሳራ ዘውፅአ ኣምላኽ፣ ካብ ሳውል ጳውሎስ ዘውፅአ ኣምላኽ፣ ካብ ጴጥሮስ ኬፋ ዘውፅአ ኣምላኽ፣ ካባኻ ድማ ዝወፅእ ነገር ኣሎ እዩ። ኣሜን። ኣሜን ዶ? ቆልዓ ኢኻ ይፈልጥ ብርግጽ፣ ተዛሪብካ ኣይትኽእልን ኢኻ ይፈልጥ ብርግጽ፣ ግን ኣብ ውሽጥኻ ሓደ ነገር ኣንቢረ ኣለኹ። ንሱ ክወፅእ ብኡ ክትግለጽ ኢኻ። ሃሌሉያ። ክወፅእ ንሱ ብኡ እንታይ ክትከውን ኢኻ? ክትግለጽ ኢኻ። ክግለጽ እየ እስኪ በሉ። በቲ ኣምላኽ ዝጸውዓኒ ብኡ ክግለጽ እየ። በቲ እግዚኣብሔር ኣብ ውሽጠይ ኣንቢርዎ ዘሎ ውህበት ጸጋ ብኡ ተገሊጸ ዘመነይ ኩሉ ንፍቓድ ኣምላኽ ኣገልጊለ ከም ኣቦታተይ ክኸይድ እየ። ኣሜን፣ ኣሜን። ስለዚ ርእይዎ፣ ኣርእይዎ ንኤርምያስ። እግዚኣብሔር ይመስገን። ደሓር ኩሉ መሰረድኦ ጽቡቅ ገይሩ፣ ኤርምያስ ኢልዎ፣ ኣቤት፣ ሕጂ ኸ እንታይ ትርኢ ኣለኻ ኢልዎ። እንታይ ትርኢ ኣለኻ? ኣብዚ ሕጂ ምንም ነገር ከመኽነ ይክእልን እዩ ኤርምያስ። ኦው ጥራይ ክብል ኣለዎ። ሕጂ እሞ ተረዲእኒ ጽቡቅ ገይሩ። ኣሜን። ተረዲእካ? እወ። እሞ እንታይ እንድሕር ተረዲእካ ንገረኒ፣ እንታይ ትርኢ ኣለኻ? ጨንፈር ኦም ለውዚ እርኢ ኣለኹ። ጨንፈር ኦም ለውዚ ማለት ኣብ ሓድሽ ኪዳን ተምሳል ናይ ክርስቶስ ኢየሱስ እዩ። ስለዚ ኤርምያስ እንታይ ይብል ኣሎ? ክርስቶስ ተሰቒሉ እርኢ ኣለኹ። ኣሜን። ንክርስቶስ እየ እንታይ ዝገብር ዘለኹ? ዝርኢ ዘለኹ። ሓሳብ ክርስቶስ እርኢ ኣለኹ። ፍቓድ ክርስቶስ እርኢ ኣለኹ። ናይ እግዚኣብሔር ዕላማ ይርኢ ኣለኹ። ወዲ ኣምላኽ ኣብ ልዕለይ ዘለዎ መደብ፣ ኣብ ልዕለይ ዘለዎ ዓላማ፣ ኣብ ልዕለይ ዘለዎ ምኽሪ እንታይ ከም ዝኾነ ርእየየ ኣለኹ ኢልዎ። ሃሌሉያ። ዋው። እንታይ ኢልዎ እግዚኣብሔር? ሕጂ ግርም ኢልዎ። እግዚኣብሔር ይመስገን። ኣሜን። ሕጂ ግርም እስኪ በሉ። ሕጂ ግርም ዝወደይ ኢልዎ። እግዚኣብሔር ይመስገን። ጽቡቕ ርኤኻ። ሃሌሉያ። ጽቡቕ ርኤኻ። ሃሌሉያ። ኣነ ድማ ኢልዎ ነቲ ርኢኻዮ ዘለኻ ራእይ ክተግሃሉ እየ፣ ከም ዝፍጸም ድማ ክገብሮ እየ ኢልዎ። እግዚኣብሔር ይመስገን። እግዚኣብሔር ይመስገን። ንጎይታ እስኪ ክብሪ ንሃቦ። ሃሌሉያ። ሃሌሉያ። እሞ እግዚኣብሔር ይሓተና ኣሎ ኣሕዋተይ፣ እንታይ ትርኢ ኣለኻ ብለና ኣሎ። እንታይ እዩ ራእይኻ? እንታይ እዩ ራእይኻ? ዝሓለፈ እዋን ሰማያዊ ራእይ ዝብል ሰፊሕ ትምህርቲ ተማሂርና ኣለና። እቲ ኣርእስቲ ኣዝዩ ዓቢ ርእስቲ እዩ፣ ብዙሕ ትርጉማት ድማ ኣለዎ። ካብቲ ሽዑ ዝተባህለልና ብዙሕ ነገር ተማሂርና ክንከውን ተስፋ ገብር። መምህራን መጽሓፍ ቅዱስ እንታይ ይብሉ? ራእይ ማለት ዲቫይን ኣሳይመንት፣ መለኮታዊ ተልእኾ። እግዚኣብሔር ኣብ ልዕሊ ኤርምያስ ዘሎ መለኮታዊ ተልእኾ እንታይ ከም ዝኾነ እዩ ርእይዎ። መለኮታዊ ተልእኾ ኣለዎ እግዚኣብሔር ኣባኻ። ኣሜን። መለኮታዊ ተልእኾ ኣለዎ እግዚኣብሔር ኣባኺ። ኣሜን ዶ? መለኮታዊ ተልእኾ ካብ እግዚኣብሔር ኩላትና ተቐቢልና ኢና። ስለዚ እንታይ ኢና ንርኢ ዘለና ሎሚ? እቲ ናይ እግዚኣብሔር ኣጀንዳ ዲና ኣብ ህይወትና ንሪኦ ዘለና ወይስ ናይ ገዛእ ርእስና ኣጀንዳ? እቲ እግዚኣብሔር ጸዊዕና ዘሎ ዲና ንርኢ ዘለና ወይስ ናትና ራእይ? ብሩኻት እስራኤላውያን በቲ ሓደ ወገን ዮርዳኖስ ኮይኖም ስግር ዮርዳኖስ ዘሎ ናይ ተስፋ ምድሪ በረኸት ምስ ረኣዩ ንዕኡ ሪኦም ክጓዓዙ ስለ ዘይከኣሉ እንታይ ኮይኖም? እንታይ ኮይኖም? ኧረ እንታይ ኮይኖም? ጠፊኦም። ኣይጠፍኡን ድዮም? 40 ዓመት ተጓዒዞም፣ እቲ ቀዳማይ ትውልዲ እኮ በረኻ ጠፊኡ እዩ። እቲ ካልኣይ ትውልዲ እኮ እዩ ወሪሱ። ስለዚ ኢሉ ናይ እግዚኣብሔር ቃል ራእይ ዘይብሉ ሰብ እንታይ ይኸውን ኢሉ? ስዲ ይኸይድ ጥራሕ ደይኮነ ይጠፍእ። ኣብቲ በኹሪ ጽሑፍ ይጸድፍ ዝብል ትርጉም እዩ ዘለዎ። ትጸድፍ። በታ መንገዲ እንዳኸድካ ከለኻሲ ራእይ ስለ ዘይብልካ ካብ ናብ ክትከይድ ስለ ዘይትኽእል፣ ካበይ ተበጊስካ ናበይ ትኸይድ ኣለኻ ክርዳእካ ክትፈልጦ ስለ ዘይትኽእል መንገዲ ስሒትካ ትጸድፍ እሞ ትጠፍእ። መልኣኽ እግዚኣብሔር ንኣጋር ኣብ ዘፍጥረት እንታይ ኢልዋ? ኣብቲ በረኻ ረኺብዋ። ኣጋር ኢልዋ። ኣቤት፣ ካበይ መጺኺ ኢልዋ። ናበይ ከ ትኸዲ ኣለኺ ኢልዋ። እቲ ኣምላኽ ዝረኣየልካ ራእይ ምርኣይ እኮ ካበይ ተበጊስካ ናበይ ክትከይድ ከም ዘለካ ዝሕብረካ ዘፍልጠካ መለኮታዊ ዝኾነ ነገር እዩ። እግዚኣብሔር ይመስገን። ኣሜን። ካበይ ተበጊስካ? ርሑቕ እኮ ኢኻ ነርካ፣ ግን እግዚኣብሔር ክልእኸካ ኢሉ ሲ ጸዊዕካ። ኣብ ኢሳያስ 46 ከምኡ ኢሉ፣ ንኣሞራ ካብ ርሑቕ፣ ንኣሞራ ካብ ሰሜን፣ ነቲ መማኽርተይ ድማ ካብ ርሑቕ ጸዋዕኽዎ ኢሉ። ነታ ተስፋ ኪዳን ኣጋይሽ ነርና፣ መጻእተኛታት ነርና፣ ካብ ኣምላኽ ፍሉያት ኣዚና ርሑቓት ነርና። ግናኸ ክርስቶስ ኢየሱስ ብደሙ ገይሩ ናብኡ እንታይ ገይሩና? ኣቕሪቡና። እግዚኣብሔር ይመስገን። ርሑቓት ነርና፣ ናብ ኣምላኽ ዝቐረብናሉ ምኽንያት መማኽርቲ ኣምላኽ ክንከውን፣ መዓይይቲ ኣምላኽ ክንከውን፣ መገላግልቲ ኣምላኽ መታን ክንከውን እዩ። ስለዚ እቲ ኣምላኽ ዝረኣየልካ ምርኣይ ማለት ከምቲ በቕሊ ይኹን ፈረስ ብልባብን ብልጓምን ካብ ናብ ዝኸዱ፣ መርከብ እውን ዓባይ ክነሳሲ ብንእሽተይ ስካን ተመሪሓ ናብቲ ዝደለየቶ ወደብ ትበጽሕ። ራእይ ድማ ንዓኻ ልክዕ ከምኡ እዩ። እቲ ኣምላኽ ዝረኣየልካ ራእይ ልክዕ ከምኡ እዩ። ናብቲ ንሱ ዝሓንጸጸልካ ዕላማ፣ ናብቲ ናትካ ደስቲኒ ዘብጽሓካ እዩ። እግዚኣብሔር ይመስገን። ኣሜን ዶ? ኣጀንዳኻ ክትሓድግ ይገብረካ፣ ናይ እግዚኣብሔር ኣጀንዳ ክትሕዝ ይገብረካ። ፍቓድካ ኣደርብዩ ናብ ፍቓድ ኣምላኽ የእትወካ፣ ንሓሳብካ ኣውጺኡ ናብ ሓሳብ ክርስቶስ የእትወካ። ኣሜን። ናይ ምንባርካ ትርጉም፣ ናይ ምንባርካ ዓላማ እንታይ ከም ዝኾነ ብንጹር የርእየካ። ስለዚ እንታይ ኢኻ ትርኢ ዘለኻ? ኩነታትካ? እንታይ ኢኻ ትርኢ ዘለኻ? ሰብ ዝብለካ? እንታይ ኢኻ ትርኢ ዘለኻ? ኣገዳሲ ሕቶ እዩ። እቲ ኣምላኽ ዝረኣየልና ክንርኢ ክንክእል ኣሎና። ሰብ ኤፌሶን እኮ፣ ሃዋርያ ጳውሎስ የዒንቲ ልብኹም በሪሁ ተስፋ ጽውዓኹም ክትፈልጡ፣ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ ሲ እጽልየልኩም ኣለኹ ኢልዎም። ድፍረት ዶ ትኾነኒ? ዕውራት እኳ እንተይ ዘይበልክዎም ሲ እርእዩ ከም ዘይነበሩ። ምኽንያቱ እርእዩ ነይሮም እንተዝኾኑ ከምኡ ኢሉ ኣይምጸለየሎምን። ተስፋ ጽዋዕኹም ንምንታይ ከም ዝተጸዋዕኹም ክትፈልጡ ሓደ። እቲ ካልኣይ ድማ እግዚኣብሔር ኣምላኽ ብወዱ ብኢየሱስ ክርስቶስ ኣቢሉ ንቅዱሳኑ ዘዳለዎ ሃብቲ ርስቲ ክብሪ እንታይ ከም ዝኾነ ጽቡቅ ጌርኩም መታን ክትፈልጥዎ ምግላጽ ክወሃበኩም፣ ጥበብ ክወሃበኩም፣ የዒንትኹም ክኽፈት እጽልየልኩም ኣለኹ ኢልዎም። እግዚኣብሔር ይመስገን። ሎሚ ድማ ንሕና ነዚ ክንጽልዮ ይግባኣና እዩ። የዒንቲ ልብናና ክኽፈት እግዚኣብሔር ይመስገን። ጻውዒትና ክንፈልጥ እግዚኣብሔር ይባረኽ። ኣሜን። ናብ ዕዮ ቅድሚ ምእታውና፣ ናብ ኣገልግሎት ቅድሚ ምኻድና እግዚኣብሔር ዝተዛረበና ነገር ኣሎ ኣብቲ ውሽጥና። ንዕኡ ክንሰምዖ፣ ጻውዒትና እንታይ ምዃኑ ብንጹር ክንፈልጥ፣ ብጸሎት ምስ ጎይታ ግዜ ከነሕልፍ፣ ካብ እግዚኣብሔር ድምጺ ክንሰምዕ። ኣሜን ዶ? ኣሜን ዶ? ዝሓለፈ እዋን ክንመሃር ከለና ሲ፣ እግዚኣብሔር ይጽውዕ ማሕበር ድማ ትፈሊ ተባሂልና። ጳውሎስ እንታይ ኢሉ? ኣምላኽ ጸዊዕዎ፣ መንፈስ ቅዱስ ብማሕበር ኣቢሉ ምስ ፈለዮ፣ ንሰብ ገላትያ ክዛረቦም ከሎ ሲ ብጣዕሚ ትገርመኒ፣ እተሐጉሰኒ ዘረባ ኣላቶ ንጳውሎስ። ኣነ ሃዋርያ ክርስቶስ ዝኾንኩ ኢልዎም። ካብ ሰብ ብሰብ ዘይኮነ ኢልዎም። እግዚኣብሔር ይመስገን። ብዙሕ ግዜ ካብ ሰብ ብሰብ ተጸዊዕና ነገልግል ኢና። ብዙሕ ግዜ መሲልዎም ሰባት ከምዚ ኢኻ ኢሎምና፣ ተረዲእዎም ብናቶም ርድኢት። ምኽንያቱ ርድኢት ናይ ሰብ ውሱን ስለ ዝኾነ፣ ንስኻ ከምዚ ኢኻ፣ ንስኺ ከምዚ ኢኺ ተባሂልና ነገልግል ኢና። ጽቡቕ እንድዩ ሰባት ክብሉና፣ ግን እቲ ኣምላኽ ዝጸዋዓና መንፈስ ቅዱስ ብኣታቶም ሓሊፉ ክብለና ከሎ፣ ልክዕ ከም ጳውሎስ ካብ ሰብ ብሰብ ዘይኮነ፣ ካብ ኣምላኽ ዝኾነ ንጹር ጻውዒት ኣለኒ ንብል። እግዚኣብሔር ይመስገን። ኣሜን። ኣነስ ክበሉ በጊዐ፣ ኣባጊዐይ ድማ ድምፀይ ይሰምዓ። ነቢይ መጺ ክንበየልና ኣይንጸበ ኣሕዋተይ። ነቢያት ንደሊ እንዲና፣ ግን ካብ ነቢ ጥራይ ኣይንድለዮ ነገራትና። ቃል ኣምላኽ ንባዕሉ ትንቢታዊ ቃል እዩ። ኣሜን። ትንቢታዊ ቃል፣ እግዚኣብሔር ይመስገን። ካብቲ ትንቢታዊ ቃል ዝመጽእ ድምፂ ሰሚዕና ክንእዘዝ ክንክእል ኣለና። እግዚኣብሔር ይባረክ። ሃዋርያ ጳውሎስ ንሰብ ቆሮንጦስ እንታይ ኢልዎም? ኣሕዋተይ ኢልዎም፣ ብዛዕባ መንፈሳዊ ውህበታት ዘይትፈልጡ ክትኮኑ ኣይፈቱን እየ፣ ኣይደሊን እየ ኢልዎም። ሎሚ ድማ እግዚኣብሔር ከምኡ ይብለና ኣሎ። ብዛዕባ ጻውዒትካ ዘይትፈልጥ ክትከውን ኣይደሊን እየ ይብል ኣሎ። ብዛዕባ ጻውዒትኪ ዘይትፈልጥ ክትኮኒ ኣይደልየክን እየ ይብል ኣሎ። ዘይትፈልጡ ክትኮኑ ኣይደልይን እየ። ምኽንያቱ ክትፈልጡሉ ትኽእሉ መንገዲ ኣሎ። እዝኒ ኣለኩም፣ በጊዕ ክርስቶስ ኢኹም። ንኣምላኽ ብንጹር ክትሰምዕዎ ትኽእሉ ኢኹም። እግዚኣብሔር ይመስገን። ኣሜን ኣሜን ዶ? ብንጹር ብዘይትጋገየላ ዕሪቲ መንገዲ ክመርሓካ እየ ዝበለ ኣምላኽ ክመርሓካ ይኽእል። እግዚኣብሔር ይመስገን። ተወዲኡ ድዩ ሰዓት? 1:05 ንብል ኣሎ። 1:05 ማለት ድዩ? ኦኬ፣ ሰዓትና ከይዱ ኣሎ በል ሓራይ። እንተስ እግዚኣብሔር ይመስገን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ይመስገን። ነቲ ኣምላኽ ዝረኣየልና እስኪ ንርአ ኣሕዋተይ። ነቲ ኣምላኽ ዝረኣየልካ ርአ እስኪ በልዎ። ነቲ ኣምላኽ ዝረኣየልካ ርአ በልዎ። እግዚኣብሔር ይባረክ። ኣሜን ኣሜን። ነቲ ኣምላኽ ዝረኣየልካ በሉ። ክትርኢ የዒንትኻ ይከፈት። ነቲ ኣምላኽ ዝበለካ ክትሰምዕ ኣእዛንካ ይቀባኣ። ኣሜን። ኤልያስ ሲ እግዚኣብሔር፣ ኤልያስ፣ ብዛዕባ ኤልያስ እግዚኣብሔር እንታይ ኢልዎ? እግዚኣብሔር ብዛዕባ ኤልያስ እንታይ ይርኢ ነይሩ? ሶሪ፣ ኤልያስ ክንጠቅ ከሎ ይርእዮ ነይሩ፣ ክምንዛዕ ከሎ ይርእዮ ነይሩ። ኤልያስ ግን ርእሱ ክትመውት ኮላ ርእይዋ። ኣነ በይነይ ተሪፈ ኣለኹ፣ ካብ ኣቦታተይ ኣይበልጽን እየ፣ እንተ ሞትኩ ሕሸኒ። ኣንታ ኤልያስ ኢልዎ፣ ኣነ ደኣ ንስኻ ክትንጠቕ እንድየ ዝርእየካ ዘለኹ ኢልዎ። እግዚኣብሔር ይመስገን። እግዚኣብሔር ዝርእየሉ ዘሎ ካልእ፣ ንሱ ዝርእዮ ዘሎ ድማ ካልእ። ካልእ ድማ እንታይ ኢልዎ መስለኩም? ኣነ በይነይ ተሪፈ ኢልዎ። ተራ ሰብ እየ፣ ምንም ነገር ክገብር ኣይክእልን እየ፣ ተስፋ ቆሪጸ ኣለኹ፣ ተጓይየኒ ኣላ ኢሉ ኣብ ትሕቲ ኪላዓው ደው ኢሉ። ተስእ ኢልዎ እግዚኣብሔር። ተስእ፣ ብላዕ፣ ስተ፣ ኣገልግሎትካ ገና ኣይወዳእኻን። ቅብኣትካ መሊኡ ከንጀርብብ እዩ። ዝቕብኡ ኣለዉ ብድሕሬኻ ኢልዎ። ሃሌሉያ። ንኢዛቤል ካብ መስኮት ዘጽድፍ ቅብኣት ኣሎ ባኻ፣ ናብ የሁ ከተስግሮ ኢኻ። ኣይክትመውትን ኢኻ፣ ብህይወት ክትነብር ኢኻ። ቅብኣትካ ናብ የሁ ክሓልፍ እዩ። ቅብኣትካ ናብ ኤልሳዕ ክሓልፍ እዩ። ሃሌሉያ። ነዚ ረእየ ኢልዎ። እግዚኣብሔር ይመስገን። በይነይ እንድየ ተሪፈ እሞ ኢልዎ። ኖ፣ በይንኻ ኣይኮንካን። ኣነ 700 ንበዓላት ዘይሰገዱ ካልኦት ነቢያት ፈሪኻ ርእየካ ኣለኹ። ኣሜን ዶ? ኣሜን ዶ? እግዚኣብሔር ዝርእየሉ ካልእ፣ ንሱ ዝርእዮ ዘሎ ድማ ካልእ። ወኣምላኽ በሉ። ነቲ ዝረኣኻኒ ክርእዮ እየ፣ ኣብኡ ድማ ክነብር እየ። ኣሜን። እግዚኣብሔር ንኤልያስ እንታይ ይርእዮ ነይሩ መስለኩም? ሃሌሉያ። ናይ መወዳእታ ክብርትዕን ክገብርን ይርእዮ ነይሩ። ካብ ሰማይ ሓዊ ከውርድ ይርእዮ ነይሩ። ናይ ነቢያት ናይ ጣዖት በዓላት ከጥፍኦም ከሎ ይርኢ ነይሩ። እግዚኣብሔር ይመስገን። ክድምስሶ ከሎ እግዚኣብሔር ንማይን ሓውን ኣጋጭዩ ተኣምራት ክገብር እግዚኣብሔር ንኤልያስ ዝጽበዮ ነይሩ። ኤልያስ ግና ብኢዛቤል ክመውት ከሎ ርእይዋ። ተሳድደኒ ኣላ፣ ሎማዓንቲ ክትመውት ኢኻ ኢላቶ ስንዑ ርእይዋ። ንመን ኢኹም ትሰምዑ ዘለኹም ኣሕዋተይ? ነቲ ሰይጣን ዘውርዮ? ነቲ እግዚኣብሔር ዘውርዮ? ኣሜን። ኣነ በሉ፣ ነቲ ኣምላኽ ዝብሎ ቀብ ከብሎ እየ፣ ክሰምዖ እየ። ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። እግዚኣብሔር ኣምላኽና ንባረኸካ ኣሎና። እግዚኣብሔር ኣምላኽና ልዕል ነብለካ ኣሎና። እግዚኣብሔር ኣምላኽና ንውድሰካ ኣሎና። ስምካ ካብ ዘላለም ንዘላለም ይባረኽ። ካብ ዘላለም ንዘላለም ይባረኽ። ካብ ዘላለም ንዘላለም ይባረኽ። እግዚኣብሔር ህዝብኻ ሎማዓንቲ ምርኣይ ክኾነሉ ይጽሊ ኣለኹ። ምግላህ ክኾነሉ ይጽሊ ኣለኹ። ምስማዕ ክኾነሉ ይጽሊ ኣለኹ። ምስጋር ክኾነሉ ይጽሊ ኣለኹ። ዘላለማዊ ቅዱስ እግዚኣብሔር ኣቦ፣ የዒንትና ክትከፍት ንጽሊ ኣሎና። ኣእዛንና ክትከፍት ንጽሊ ኣሎና። ኣብቲ ንስኻ ዘንበርካና ክንነብር፣ ኣብቲ ንስኻ ዘቐመጥካና ክንቅመጥ፣ እግዚኣብሔር ኣምላኸ፣ ናይ ዓወት ጉዕዞ ክንጓዓዝ፣ ናይ ህይወት ጉዕዞ ክንጓዓዝ እግዚኣብሔር ክትረድኣና ብኢየሱስ ስም ንጽሊ ኣሎና። እግዚኣብሔር ኣብ ማእኸልና ስለ ዘለኻ ተመስገን። ቃልካ ስለ ዝሃብካና ተመስገን። ቃልካ ኣብ ህዝብኻ ክፈሪ ብኢየሱስ ክርስቶስ ስም እጽሊ ኣለኹ። እግዚኣብሔር ይመስገን። ሃሌሉያ። እስኪ ንጎይታ ክብሪ ንሃቦ። ሃሌሉያ። ኣሜን። እግዚኣብሔር ኣምላኽ ይባርኽኩም፣ ገጹ ይምለሰልኩም፣ ረድኤቱ ይስደደልኩም፣ ኣብ ቃሉ ዝነብር ህይወት ይሃብኩም። ንምኽርኹም ዘበለ ይፈጽሞ፣ ዓላምኡን ፍቓዱን ኣብ ልዕሌኹም እንታይ ምዃኑ የነጽሮ። ነቲ ልብኹም ዝምነዮ ይሃብኩም፣ ንኹሉ ልማኖኹም ጸሎትኩምን ይስምዓዮ። ተባረኹ። ወዲና ኣለና። እግዚኣብሔር ይባረክ። ፑልፒት ዳዊቶም።